ኢየሱስ ክርስቶስ ጎይታ እዩ ስለዚ ሎማ አንተ ድማ ናቱ መቀጸልታ ከነማሃሪና ምክንያቱ ካብ ጸጋ ዝጥዕም ነገር የለን ሃሌሉያ ንባዕሉ ቸርችና ዛወር ሕዚኣ ናይ ጸጋ ወርሒ ሃሌሉያ ናይ ጸጋ ወርሒ ማለት ኩሉ ህይወትና ብጸጋ ዝተኸበበ ከምቲ ቃል እግዚአብሔር ዝበሎ ንጻድቅ ተባርኾ ከም ብጸጋ ድማ ብዋልታ ከም ብዋልታ ድማ ብጸጋ ተኸቦ ኢሉ ሃሌሉያ ስለዚ ሎሚ ብጸጋ ዝተኸበበ ህይወት ይዘለና ግና ሎሚ አንተ ኣብዛ ወርሒ እዚኣ ግን ኣብቲ ጸጋ አምላኽ ቴንሽን ንገብረሉ ፎከስ ንገብረሉ እግዚአብሔር ማዕረኽ እንደይ ኣብ ህይወትና ጸጋ ፍሲሱ ከም ዘሎ ንሪእሉ ወርሒ ሃሌሉያ ምክንያቱ መንፈስ ቅዱስ እዚ ወርሒ እዚ ናይ ከምዚ ወርሒ ክብለና ከሎ ፎከስ ንገብረሉ ወርሒ ማለት እዩ ሃሌሉያ ክብር ንእግዚአብሔር ይኹን ስለዚ ሎሚ ዓንቲ ኣብ ጸጋ አምላኽ ዘለና ኣረኣእያ ኣብ ጸጋ እግዚአብሔር ዘለና ምርኣይ ከመይ እዩ ሃሌሉያ ኢና ንርኢ ዘለና ሰብ ብጸጋ ክነብር ከሎስ ከመይ ኢሉ ይነብር ሃሌሉያ ክብር ንእግዚአብሔር ይኹን ኢየሱስ ክርስቶስ ጎይታ እዩ ሓደ ቃል ከንብበልኩም ካብቲ ቃል ተበጊስና ድማ ክንካፈል ኢና ሃሌሉያ ክብር ንእግዚአብሔር ይኹን ኣብ ኤፌሶን ምዕራፍ 6 ጥቕሲ 10 ዘሎ ቃል ከንብበልኩም ሃሌሉያ ምዕራፍ 6 ካብ ጥቕሲ 10 ከምዚ ዝብል ቃል ተጻሒፉሎ ብሽም ኢየሱስ ከንብቦ ማለት ሞቱ ሓንሳብ ንኩሉ ግዜን ካብ ሓጢአት እዩ ዝሞተ ህይወቱ ግና ንኣምላኽ እዩ ዝነብር ከምኡ ድማ ንስኻትኩም ካብ ሓጢአት ከም ዝሞትኩም ብክርስቶስ ኢየሱስ ግና ንኣምላኽ ህያዋን ከም ዝኾንኩም ንስኻትኩም ንርእስኹም ቁፀሩ ሃሌሉያ ክብሪ ንእግዚአብሔር ይኹን እምበኣርሲ ትምኒቱ ከይትእዘዙ ኣብዚ መዋቲ ስጋኹም ሓጢአት ኣይንገስ ኢሉ ትሕቲ ጸጋ እምበር ትሕቲ ሕግስ ስለዘይኮንኩም ሓጢአት ኣይመልከኩምን እዩ እሞ ከም ሞይቶም ዝተንሱ ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመፃ ንሓጢአት ኣይትግበርዎ ንኣካላትኩም ሲ ኣጽዋር ጽድቂ ንኣምላኽ ደኣ ግበርዎ ኢሉ ሃሌሉያ ኢየሱስ ክርስቶስ ጎይታ እዩ ኣጽዋር ጽድቂ ንኣምላኽ ደኣ ግበርዎ ኢሉ ሃሌሉያ ክብሪ ንእግዚአብሔር ይኹን ኣብዚ ቃል እዚ ክንርኢ ከለና ኣነ ድልያ ዘለዎ ቀንዲ ጥቕሲ ምዕራፍ 12 ዘላ ኣብ ጥቕሲ 12 ዘላ እንታይ ትብል ከምኡ ድማ ንስኻትኩም ኢሉ ኣብ ሓጢአት ከም ዝሞትኩም ብክርስቶስ ኢየሱስ ግና ንኣምላኽ ህያዋን ከም ዝኾንኩም ንስኻትኩም ንርእስኹም ቁፀሩ ኢሉ ሃሌሉያ ክርስትና ማለት ንርእስኻ ብክርስቶስ ምቁፃር ማለት እዩ ሃሌሉያ ኢየሱስ ኣብ ህይወትካ ከም ዘሎ ክትቆፅር ከለኻ ኢኻ ናይቲ ናይ ሓቂ ክርስትና ኣብ ህይወትካ ዝግለጽ ኢየሱስ ክርስቶስ ጎይታ እዩ ስለዚ ሎማ ዓንቲ እንታይ ዝብል ኣርእስቲ ክንካፈል ኢና ጸጋ እግዚአብሔር ብጸጋ ኣምላኽ ንርእስኻ እንታይ ምግባር ምቁፃር ዝብል ብጸጋ እግዚአብሔር ንርእስኻ ምቁፃር ሃሌሉያ ክብሪ ንእግዚአብሔር ይኹን ምክንያቱ ጸጋ እግዚአብሔር ማለት ኩሉ ፓኬጅ ዝኾነ ስለ ዝኾነ ሃሌሉያ ሓደ ታሪክ ክነግረኩም ቅድሚ ናፍቲ ቃል ምኻድና ክልተ ይዕሩኽ እኳ ይኮኑን ክልተ ግን ይጎሹ ነይሮም ብመርከብ ገይሮም ናብ ሓደ ርሑቕ ቦታ ንወልሒ ዝኸውን መገሻ ዝኸውን ቦታ ይገሹ ነይሮም ናፍቲ ቦታ ዝገሽሉ ዝነበሩ እቲ ሓደ ሃፍታም ነይሩ እቲ ሓደ ከዓ ድኻይ ነይሩ ስለዚ እቲ ሃፍታም ኣብቲ ላዕሊ ዝኾነ ክላስ ናይቲ መርከብ ከፊሉ ማለት እዩ እቲ ድኻ ግን ኣብቲ ታሕተዋይ ክላስ ከፊሉ ስለዚ ጉዕዞኦም ብከምዚ ጀሚሮም ማለት እዩ ኣብቲ መርከብ ኩሉ ኣሎ እንታይ ኣሎ ናይ ምግቢ ናይ መዘናግዒ ናይ ብዙሕ ነገር ኣብቲ መርከብ ዘጠቃለለ እዩ እቲ ድኻ ግን ናፍቲ መርከብ ክኣትው ከሎ እንታይ ሒዙ ተማልዩ ጥሕኒ ቆሎ ንቀለብ ዝኾኖ ማለት እዩ ተማልዩ ኣትዩ ሽዑ ናፍቲ ጉዕዞ ምስ ጀመርዎ እቲ ድኻ ኣብቲ ዝተዋሃበቶ ሩም ኮይኑ እተን ቀለቡ እንዳበልዐ ይጓዓዝ ጀሚሩ እቲ ሃፍታም ግን ኣብቲ መርከብ ዝነበረ ኩሉ ኣብ ግዜ ቁርሲ ናፍቲ ሬስቶራንት ከይዱ እንዳቆረሰ ኣብ ግዜ ምሳሕ
نافت ناي مسح بوتا خيدو ندا قرسه افت خزاناغع له زغبو غزي ندا تزاناغع نتناي مركب كله استدالولو عدل ندا تتقمه كيدو مالتي شو نورح زو اكل مستوعزو حانت معلت تريفاتهم نافتي بوتا كغوشلو زدليو كبصح مالتي ስለዚህ after ቦታ ከበጽሑ ምስ ቀረቡ እቲ ድኻ ነቲ ዝነበሮ ቀለብ ወዲኡ ታነታ መዓልቲ ዝኸውን ቀለብ ስለ ዘይብሉ ናፍቲ ካፕቴን ከይዱ ናፍቲ ካፕቴን ናይታ መርከብ ከይዱ እንታይ ብሎ ከምዚ ኢለ ቀለብ ወዲኤሲ ነዛ ሓንቲ መዓልቲ ትኸውን ግዳ ክትህበኒ ኢሉ ክልሙኖ ኸይዱ ማለት እዩ ሽዑ እቲ ካፕቴን ርእሱ ነቕኒቑ ማለት እዩ ርእሱ ነቕኒቑ እንታይ ትዛረባ ኣለኻ ኢልዎ ክንደይ ከፊልካ ኢልዎ ክንዚ እዚ ዝኸፈልካዮ እኮ ንኩሉ ዘጠቃለለ እዩ ነይሩ ምናልባት እቲ ሩም ታሕተዋይ ክኸውን ይኽእል እዩ እዚ ንመግብኻ ንገለ ዝኸውን ግን ንኩሉ ዝተኸፍለ እዩ ነይሩ ስለዚ ክትጥቀመሉ ነይርካ ኢልዎ ግና ሎሚ ግን ዕድል ኣለካ ነዛ መዓልቲ እዚኣ ግን ተጠቐመሉ ኢልዎ ሽዑ እቲ ድኻ እንታይ ኮይኑ ብጣዕሚ ተጣዓይሱ ማለት እዩ 29 መዓልቲ ዘይተጠቐመሉ በታ ሓንቲ መዓልቲ ክጥቀመሉ ኣይክእልን እዩ ግን ነታ ሓንቲ መዓልቲ ግን ተጠቒሙ ማለት እዩ ስለዚ ካብዚ እንታይ ኢና ንምሃር መሲሉኩም ኣሕዋተይ ነቲ ዝተዋሃበካ ነገር እንተ ዘይተጠቐምካሉ ከይተጠቐምካሉ ሓሊፍካ ንስኻ ኢኻ ትጉዳእ ስለዚ ነቲ ዋጋ ዝተኸፈለልካ ብክርስቶስ ኢየሱስ ዋጋ ዝተኸፈለልና ነገር ኣብ ህይወትና ክንጥቀመሉ ምስ ድሕር ተጀሚርና ግን ብነፃ ይተዋሂብና ማለት እዩ ሃሌሉያ ስለዚ ሎማዓንቲ ኣሕዋተይ ነቲ ብክርስቶስ ኢየሱስ ዝተዋሃበና ጸጋ ብኡ ንርእስና ክንቆፅራ እግዚአብሔር ይደልየና ንምንታይ እዛ ዛንታ ነጊረኩም ምእንቲ ኣብ ህይወትና ምስቲ ቃል ኣምላኽ ኩሉ ግዜ ክበርሃልና ኢለ ስለዚ ኣሕዋተይ ሎማዓንቲ እቲ ኩሉ ጉዕዞና ብክርስቶስ ኢየሱስ ዕዳ ተኸፊሉልና እዩ እንታይ ተኸፊሉ ዝተዋሃበናኻ ጸጋ ይበሃል ሃሌሉያ እቲ ክርስቶስ ንዓና ዝሃበና ጸጋ ይበሃል ስለዚ ነዚ ጸጋ እዚ ንርእስና ብክርስቶስ ኢየሱስ ክንቆፅሮ እንድሕር ጀሚርና ኣብ ህይወትና ሓይሊ ናይ ጸጋ ይግለጽ ናይ ክርስቶስ ጸጋ ብህይወትና ይግለጽ ሃሌሉያ ክብሪ ንእግዚአብሔር ኣምላኽና ይኹን ስለዚ ሎማዓንቲ ንርእስና ብክርስቶስ ብናይ ክርስቶስ ጸጋ ክንቆፅር እግዚአብሔር ይደልየና ጸጋ ክንብል እንከለና ንምንታይ ጸጋ ኢልና ወይ ድማ ጸጋ ማለት እንታይ ማለት እዩ እንድሕር ኢልና ጸጋ ማለት ክርስቶስ ማለት እዩ ኢየሱስ ማለት እዩ ሃሌሉያ ጸጋ ማለት በዓሉ ኢየሱስ ክርስቶስ እዩ ከምቲ ቃሉ ዝብሎ እቲ ቃል ስጋ ኾነ ጸጋን ሓቅን መልእዎ ድማ ኣባና እንታይ ገበረ ሓደረ ኢሉ ሃሌሉያ ስለዚ እቲ ጸጋ ኣምላኽ ኢየሱስ እዩ ኢየሱስ ድማ ብምሉእ ተዋሂብና እዩ ኢየሱስ ክርስቶስ ኩሉ እንታይ ገይሩልና ተዋሂብና ሃሌሉያ ኣብ ዮሐንስ 1:14 እንድሕር አንቢብናዮ ከምኡ ዝብል ቃል ስለዚ ኢየሱስ ክርስቶስ ጸጋ እዩ ስለዚ ኣባና ልክዕ ንሕና ንጎይታና መድሓኒና ኢየሱስ ክርስቶስ ከም ናይ ግሊ መድሓኒና ንስኻ ኣብ መስቀል ቀራንዮ ሞይትካ ኣለኢኻ ስለ ሓጢኣተይ ሞይትካ ኢኻ ስለ በደለይ ሞይትካ ኢኻ ኢልካ ምስ ተቐበልካዮ እቲ ናይ ኢየሱስ ክርስቶስ ጸጋ ኣብ ህይወትካ ይፈስስ እሞ ንሱ እዩ ከምብረካ ዝጀምር ንሱ እዩ ጽድቅኻ ዝኸውን ንሱ እዩ ሓይልኻ ዝኸውን ንሱ እዩ ብርታዓይኻ ዝኸውን ስለዚ ኣሕዋት ሎማዓንቲ ካብ ክእለትና ሓይልና ዘይኮነ ጸጋ እዩ ተዋሂበና ዘሎ ስለዚ ነዚ ጸጋ እዚ ንርእስና ኩሉ ግዜ ክንቆፅራ ይግባአና ኣብዚ ጸጋ እዚ ከም ዘለና ንርእስና ክንቆፅራ ይግባአና እንተዘይኮይኑ ግና ከምቲ ክልተ እቲ ድኻንቲ ሃፍታምን ጉዕዞ ዝነገርክኹም እንታይ ኢኻ ትኸውን እቲ ዝተዋሃበካ ጸጋ ከይተጠቐምካሉ ኢኻ ትኸይድ ማለት እዩ ተዋሂብካ እንከሎስ ከም ዘይተዋሃበካ ኮይንካ ትኸይድ ስለዚ ኣሕዋተይ ሎማዓንቲ ኣብ ኩሉ ሸነኻትና ጸጋ እግዚኣብሔር ከቢብና ከም ዘሎ ከምቲ ኣብ መእተዊና ዝበልናዮ ንጻድቕ ተባርኾ ከም ብዋልታ ድማ ብጸጋ ተኸቦ ከም ዝበሎ ዙርያና ኩሉ ብናይ እግዚኣብሔር ጸጋ እዩ ተኸቢብና ዘለና ስለዚ እቲ ዝተኸበብና ጸጋ ኩሉ ግዜ ክንቆፅሮ ይግባአና እዩ ፈውሲ ከድልየና ከሎ ናይ ጸጋ ፈውሲ እግዚኣብሔር ሂብና እዩ ምንጋፍ ከድልየና ከሎ ናይ ምንጋፍ ፈውሲ እግዚኣብሔር ሂብና እዩ
ሓይሊ ከድልየና ከሎ ናይ ሓይሊ ፀጋ እግዚኣብሔር ይብልና እዩ ናይ ቃሉ ፀጋ ይብልና እዩ ናይ መንፈሱ ፀጋ ይብልና እዩ ሃሌሉያ ስለዚ ኣብ ፀጋ ኩሉ እዩ ዘሎ ሕዋተይ ከናፍርና ብፀጋ ክኾና ይኽእል እየን ሃሌሉያ ኣሰማምዓና ብፀጋ ክኸውን ይኽእል እዩ ህይወትና ኩላ ብፀጋ ዝተኸበበት ክትከውን ተዋሂብትና እዩ ስለዚ ሎማዓንቲ ንርእስና ብናይ ፀጋ ኣምላኽ ኩሉ ግዜ ክንቆፅራ ኢየሱስ ይደልየና ሃሌሉያ ክብርን እግዚኣብሔር ይኹን ልክዕ ከምቲ ኣብ ቲቶስ ምዕራፍ 2 ጥቕስ 11 ዝበሎ ፀጋ ኣምላኽ ተገሊፁ ንኩሉ ድማ ምድሓን ኣምፅኡ ኢሉ ሃሌሉያ ኢየሱስ ምስ ተገለፀ ንኩሉ ሰብ ምድሓን ኣምፅኡ ምክንያቱ እቲ ብሕጊ ሰብ ንሞት ተፈሪዱ ዝነበረ ናብቲ ቁጣዓ ኣምላኽ ተፈሪድዎ ዝነበረ በቲ ሕጊ ማለት እዩ ብናይ ሙሴ ሕጊ ንዕኡ ክርስቶስ ኢየሱስ ምስ መፀግና ነቲ ናይ ሕጊ ሓጢአት ብሞት ዝነበረ እቲ ናይ ፀጋ ብህይወት ገይርዎ ማለት ሃሌሉያ ልክዕ ንኢየሱስ ክርስቶስ ምስ ተቐበልካ ካብቲ ናይ ቁጣዕ ኣምላኽ ወፂኻ ኣብ ፀጋ እግዚኣብሔር ትቕመጥ ሃሌሉያ ስፍራኻ ይልወጥ ሃሌሉያ ካብ ፀልማት ናብ ብርሃን ትልወጥ እዚ መሳገድ እዚ ኢየሱስ ክርስቶስ እዩ እሱ ከዓ ፀጋ እዩ ሃሌሉያ ኢየሱስ ብናይ ፀጋ ሓይሊ ተገሊፁ ሃሌሉያ ካብ እግዚኣብሔር ልክዕ ምስ መፀ ካብ ሰማያት ናብ ዚ ምድሪ ምስ ወረደ ልክዕ እቲ ፀጋ ኣብ ምድሪ ተገሊፁ ሃሌሉያ እቲ ፀጋ ምስ ተገለፀ ድማ ንምድሪ ምድሓን ኮይኑ ሃሌሉያ እታ ምድሪ ምድሓን ትደሊ ዝነበረት ምድሪ ህዝብታት ኩሉ ምድሓን ደልዩ ዝፅበ ዝነበረ ብናይ ኢየሱስ ክርስቶስ ምግላፅ ምድሓን ኮይኑ ሃሌሉያ ኢየሱስ ክርስቶስ ጎይታ እዩ ስለዚ ሎማዓንቲ በዚ ዝተገልፀ ወዲ ኣምላኽ ኢየሱስ ክርስቶስ ብምቕባልና ጥራሕ ናይ ፀጋ ሓይሊ ኣባና ኣሎ ናይ ፀጋ ጉልበት ኣባና ኣሎ ፀጋ ኣምላኽ ኣባና ኣሎ ሃሌሉያ ስለዚ ሕዋተይ ሎማዓንቲ በቲ ዝተቐበልናዮ ኢየሱስ ክርስቶስ ምህላውና ጥራሕ ናይ ፀጋ ኣምላኽ መሊእናን ተኸቢብናን ኣለና ሃሌሉያ ኢየሱስ ክርስቶስ ጎይታ እዩ ክብሪ ንኣምላኽ ይኹን ንፀጋ እግዚኣብሔር ከ ብምንታይ ኢና ንኣቱ ፀጋ ኣምላኽ ሲ ናብቲ ካብ ዝነበርካ ህይወት ናብቲ ፀጋ እግዚኣብሔር ክትኣቱ ሲ ብምንታይ ኢኻ ትኣቱ እንድሕር ኢልና ፀጋ እግዚኣብሔር መእተዊኡ ሓደ ንሱ ከዓ ብእምነት ብክርስቶስ ኢየሱስ ብምቕባል ልክዕ ሰብ ንኢየሱስ ክርስቶስ ብእምነት ምስ ተቐበሎ እቲ ፀጋ እግዚኣብሔር ኣብኡ ይፈስስ ልክዕ ኣብ ኤፌሶን ከምዚ ተፃሒፉ ከም ዘሎ ኣብ ኤፌሶን ዘሎ ቃል ከንብበልኩም እየ ኣብ ኤፌሶን ምዕራፍ 1 ከምዚ ዝብል ቃል ተፃሒፉሉ ሃሌሉያ ምዕራፍ 1 ካብ ጥቕሲ 5 ሒዘ ከንብበልኩም እየ በቲ ፍቁር ብኡ ዝፀገወና ንውዳሴ ክብሩ ፀጉኡ ፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና ብኡ ብደሙ ምድሓን ማለት ከምቲ ሃብቲ ፀጉኡ ሕድገት ሓጢአት ኣሎና ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክትቕለልሲ ብኩሉ ጥበብን ብኩሉ ኣእምሮን ነዚ ፀግኡ ኣባና ኣውሓዞ ኢሉ ሃሌሉያ ኣባና ኣውሓዞ ናይ እግዚኣብሔር ፀጋ ብክርስቶስ ኢየሱስ ብምቕባል ዝውሕዝ ውሕጅ እዩ ሃሌሉያ ዝውሕዝ ማዩ ሃሌሉያ ልክዕ ብክርስቶስ ኢየሱስ ምስ ተኸፈተ እቲ ፀጋ ስጋብ ሕጂ ኣይተዓፀወን ኣይክዕፀውን ድማ እዩ ምክንያቱ እግዚኣብሔር ፀጋዊ እዩ ሃሌሉያ ናይ እግዚኣብሔር ፀጋ ዘይውዳእ ፀጋ ልክዕ ብክርስቶስ ኢየሱስ ምስ ተኸፈተ ልክዕ ከምዚ ኣብ ገለገለ ቪድዮታት ንሪኦ እዚ ፍሎው ክገብር ከሎ ማይ ክፈስስ ከሎ ዘይቋርፅ ማይ ኣሎ ሃሌሉያ ሱቕ ኢሉ ዝፈስስ ማይ ኣነ ክቆርፆ ከለኹ ናይ ፀጋ ኣምላኽ ከምኡ እዩ ኮይኑ ዝስምዓኒ ልክዕ ምስ ፈሰሰ
بكريستوس يسوس مسفسسة زي قارص ماي هاللويا نحنا بكريستوس مستقبلنا دما افتي زي قارص ماي قوينا اتينا هاللويا كل غزي نطلقي بتتصقا كل غزي بتتصقا نتركس هاللويا هيوتنا بتتصقا تلملم هاللويا هيوتنا بتتصقا تقانه هاللويا سلازي لوم حنتي ابزي تصقا زمهلاونا نرأسنا تاي نغبر نقصرا مخنياتو تصلاقي انتي زغبر ابا امرو يناتو سرح تصلا ابا امرو خوين انت غبر كايدلي كافت تصقا እግዚአብሔር كم زي لخ غيرو خري كايدلي كافت تصقا املاح كم زوصخ غيرو خري كايدلي تصقا እግዚአብሔር كم زي بالكا غيرو خريكا يدلي غناخ كومو ايكونن نرأسنا كل غزي بصقا املاح كم زخنا كنقصرا يغبانا لك نزي مسقصرنايا اتي ناي تصقا እግዚአብሔር ابيوتنا خغلص كجمر هاللويا نعبنت بزح غزي نحد ነገር كغدفو إلكا يا أبيكا تصقا يخئل نمنتايو دا أبي نزلو إلكا ندحر حسيبنا نرأسنا كل غزي بتصقا أملاح سلازي نقصرا دراي لك بناي تصقا እግዚአብሔር كنقصرا مش جمرنا ግን اتي ነገርቲ حيل يبلون أبيوتنا نعبنت بولفتات تشجرو تهلو تخلو يخم حوات بزتفلالي كابيوتكم كرحقلكم تدليو ونجر نعملاق زي خبر ندحرالو خوين لو ما انت نرأسكم بناي እግዚአብሔር تصقا قصروا لك اتنجر تشعو تصاورنت يبلون ابيوتكم كتصاور አይከልኒ ምክንያቱ አብ ጸጋ አምላኽ ኃይል የብሉን ኃጢአት ኃይል የብሉን ወልፊ ኃይል የብሉን كفات حيل يبلون مخنياتو افت تصقا انت يدلو ناي እግዚአብሔር برهان يدلو افت تصقا ناي እግዚአብሔር كእለት يدلو ስለዚህ حوات ناي እግዚአብሔር تصقا مسلك مس حسبكمو مس قصركمو انكو بناي تصقا እግዚአብሔር استخبوكي تصقا املاح زلنيو زخل تصقا كو يدلني مسبلنا لك ات ነገር كابيوتنا كلك قالو رينا مخنياتو ايكلن صلاي انتي زغبر يمص امو تحول اندراي يمص امو لك مستقاصلخا تامي خو يطف ግን نتحول اندراي ግን انتي غبركاي يمص لك نحنا ግን ابانا كمص انكلو ناي صلا حيلي كم زيكل صقا املاح ابانا خمزلو نعو دسغر صقا ابانا خمدلو لك مس حسبنا يو طرح تتصلاي تسعيرو الهاللويا ጉዳይ አብይወትና ተኸናዊኑሉ ሃሌሉያ ነቲ ነገር ተዘሳግር ጸጋ ልክ አብይወትና ክግለጽ ሃሌሉያ ነዛርባዚያ ክትሰግራ ምስደለኻ ልክ ምስቆጸርካ ጸጋ አምላኽ ንዓ ተሳግር ቢንቶ በተጸጋ ተሰራሕ ሃሌሉያ ናፍቲ ማዕዶ ተሳግረካ ቢንቶ በተጸጋ ተሰራሕ ሃሌሉያ ምክንያቱ ጸጋ አምላኽ ኮሚ praise god ክብርን እግዚአብሔር አምላኽና ይኹን ሃሌሉያ لك عدما تصقا እግዚአብሔር ዝውድ አይኮነን ክንብልን ከለና በመስፈር ክርስቶስ ይተዋሂብና ኮሚ ድብል አብ ኤፌሶን 4:7 ተጸጋሲ በመስፈር ክርስቶስ ይተዋሂብና መስፈር ክርስቶስ ማለት እንታይ ማለት እዩ እንተልና ክርስቶስ አብዩ ክርስቶስ ዘይውዳዩ ሃሌሉያ በእምሮት ቀድሕካ ክትውድኦ ዘይትኽእል በዚ ምድራዊ እምሮና ቀድሕካ ክትውድኦ ዘይትኽእል መስፈር ሃሌሉያ ስለዚህ በመስፈር ክርስቶስ ካብ ተዋሃብና ከምቲ መጠን ዝቀዳሕናዮ ኮሚና ንወስድ ሃሌሉያ ልክ ኢየሱስ ክርስቶስ ኣብ ህይወትና ስለዘሎ ኣብ ውሽጥና ስለዘሎ ካብ ውሽጥና በመጠን ዝቀዳሕና ኢና ተጸጋባና ዝግለጽ ሃሌሉያ ስለዚህ ሕዋተይ ሎማዓንቲ እቲ በቲ መስፈር ክርስቶስ ዝተዋሃበና ጸጋ ኣብ ህይወትና ዘሎ ጸጋ ልክ በመጠን ዝቀዳሕናዮ ኢና እንታይ ንኸውን ኣብ ህይወትና እቲ ጸጋ ኣምላኽ ዝግለጽ እቲ ዘካናውን ጸጋ ዝግለጽ እቲ ዘኽእል ጸጋ ዝግለጽ ሓደ ግዜ ሓደ ሓዊ ሽጋራ ንኽገድፋ ብጣዕሚ እንታይ ኮይኑ ተጨንዩ ማለትይ ነታ ሽጋራስ ክገድፋ ኣይከኣለን ግን እሱ ግን ይፅዕር ነይሩ ንኽገድፋ ሸው ኣጋጣሚ ክንዘራረብ ጀሚርና ሽጋራ ክገድፋ ደልየ ግን ኣብያትኒ ገለ ኢሉ ሽዑ ልከ ኣፍቲ ቦታ ትኸሎ ነታ ሽጋራስ ክትገድፋ ትደሊ ዶ ኢልና ምስ ሓተትናዮ
السنتين ومانت تشجرة كجد فايدة اللي جن سلازي كل بقى يدل خسدي سلازي كل ناي كم يكونن حاولنا مجمرت أنا تشجرة كجد فايدة بدحريو خا لك تبكريستوس يسوع استوعبك تأجع نعا كم زجل فكادما كل جزء كزر نزيا نجر زيا كبيوتي بتأجع أملاك صبري كله كله أيتفتن هناتو قصالي صالح حونا زبلنا اقلقال صالح حونا زبلنا ጸጋ ማለት 100% ካብ ኣምላኽ 0% ካብ ኣኻል እንድሕር 1% ተወስኽ ኮይንካ ጸጋ ክትሰርሕ ኣይክእልን ምክንያቱ 1% ተወስኾ ዘለኻ ንስኻ ንኣምላኽ ኣይሐጉሶን ይሃለሉያ ንኣምላኽ ዝሐጉሶ ኣብ ጸጉኡ ክትውከል ከለኻ እቶም ኣብ ጸጋ ኣምላኽ ዝውከሉ ኩሉ ግዜም ዝሕጎሱ ምክንያቱ ልክ ኣብ ጸጋ ኣምላኽ ምውካል ማለት ሙሉ በሙሉ ኣምላኽ ምድቃስ ማለት እዩ ስለዚ እንድሕር በዓልኻ ድኾነ ዓይነት ታክቲክ ትፍትን እንድሕር ደሊኻ ግን ኣብ ህይወትካ ክሰርሕ ኣይክእልን ንስኻ ግን ኩሉ ግዜ ብጸጋ ኣምላኽ እናሓሰብካ ኣብቲ ህይወትካ ክእለ ሕማቕ ባህሪ ክኸውን ይኽእል እዩ ወልፍጥራ ይኮነን ሕማቕ ባህሪ እውን ብጸጋ እግዚኣብሔር ካብ ህይወትካ ዝእለ ሕማቕ ናትካ ነገር ኩሉ ካብ ኣምላኽ ዘርሕቐካ ነገር ብናይ እግዚኣብሔር ጸጋ እዩ ካብ ህይወትካ ዝንቀል ሃሌሉያ ስለዚ ሎማዓንቲ ብምሕሳብኩም ጥራሕ ህይወተይ ብጸጋ ኣምላኽ ተኸቢባ እያ እሞ ነዚ ነገር እዚ ካብ ህይወተይ ክለቅቕ ብግዲ ህይወተይ ብጸጋ እግዚኣብሔር መሊአ እሞ ነዚ ነገር ኣብ ህይወተይ ክሰርሕ ኣይክእልን እዩ ሃሌሉያ ናይ ብሕማም ተሳቀዩ ኣሕዋት ሎማዓንቲ ብጸጋ እግዚኣብሔር ዝተመልኣኩም ፈውሲ ናይ ጸጋ ኣብ ህይወትኩም ስለዘሎ ንዑ ብምሕሳብኩም ኣብ ህይወትኩም ፈውሲ ክኸውን እዩ ሃሌሉያ ክብርን እግዚአብሔር ይሁን ኢየሱስ ክርስቶስ ጎይታ እዩ ሃሌሉያ ስለዚህ ሎማዓንቲ ናይ ጸጋ ኣምላኽ ንቆጽረሉ መዓልቲ እዩ ኣብ ህይወትና ብኡኡ ተመሊእና ከም ዘለና ንቆጽረላ ግዜ ሃሌሉያ ኣነ ብጸጋ ኣምላኽ ዝተመልኣኩ ሰብ ክብርን እግዚአብሔር ይሁን ኢየሱስ ክርስቶስ ጎይታ እዩ ናይ ጸጋ ዝተመልአ ሰብከ እንታይ እዩ ናቱ ዕጫ ወይ እንታይ እዩ ናቱ ነገር እንድሕሪልና ጸጋ ሓደ ባህር ናይ ጸጋ እንታይ ኢልኩምኒ ፌቨር ጸጋ ማለት ፌቨር ማለት እዩ ማለት ዘይግባአካ ትወሃቦ ነገር ንሕናሲ እግዚአብሔር ኢየሱስ ክርስቶስ ልክ ምስ ተቀበልናዮ ዘይግባአና ጽድቂና ተዋሂብና ምክንያቱ ቀደም ኃጢአተኛታት ነርና ቀደም ዓመፀኛታት ነርና ቀደም ንኣምላኽ ጸላእቱ ነርና ልክ ንጎይታና መድሓኒና ግን ምስ ተቀበልናያ ግን እንታይ ተዋሂብና ጽድቂ ተዋሂብና እዚ ጽድቂ ዝግባአና ድዩ ኣይግባአናን እዩ ብክርስቶስ ኢየሱስ ግና ዘይግባአና ተዋሂብና ሓደ ጸጋ ተዋሂብና ሃሌሉያ ስለዚ ጸጋ ዘይግባአካ ዝወሃበካ ነገር እዩ ሃሌሉያ ስለዚ ኣብ ህይወትና ዘይግባአና ነገር ተዋሂብና ከም ዘሎ እንዳሓሰብና ንኣምላኽ ከነመስግኖ ኩሉ ግዜ ይግባአና ንጎተሲና ጎይታ ሆይ ጸጋኻ ስለ ዝሃብካን የመስግነካ ኣለኹ ብጸጋኻ ስለ ዝተኸበብኩ የመስግነካ ኣለኹ ኣብ ጸጋኻ ስለ ዝነብር ዘለኹ ተባረኽ ልክ ክንብሎ ከለና ኣዝዩ ጎይታ ብኣና ዝሕጎስ ኣብ ሰማይ ኮይኑ ወደይ ኢሉ ብኣና ባህ ዝብሎ ሃሌሉያ ክብርን እግዚአብሔር ይሁን ስለዚ ጸጋ ሓደ ናቱ ባህሪ ሞጎስ ዘለዎ ሰቢኻ ትኸውን ናይ ሞጎስ ሰቢኻ ትኸውን ኣብ ትኾደ ስፍራ ኩሉ ሞጎስካ ሙሉእ ይኸውን ሃሌሉያ ሰብ ንዓኻ ምስ ረኣየ ብሞጎስ ዝተመልኣካ ሰቢኻ ምክንያቱ ጸጋ ናይ ሞጎስ ሓይሊ ኣለዎ ሰብ ጸጋ እንተለዎ ኩሉ ሰብ እንታይ ዝገብሮ ናብኡ ዝጠምት ስለዚ ናይ ግደፍዎም መድሓን ናይ ሰማያዊ ጸጋ ኣብዚ ምድራዊ ጸጋ እኳ ሃፍታም ተኾይኑ ሰብ ኩሉ ሰብ እንታይ ይገብሮ የኽብሮ ኩሉ ሰብ ከ እንታይ ይገብሮ ብዝተፈለየ ገይሩ ሰላም ይብሎ ከመይ ደኣ እሞ እቲ ናይ ሰማያዊ ሃፍቲ ናይ ጸጋ ጸጋዊ ኣምላኽ እቲ ምንጪ ናይ ጸጋ ዝኾነ ኣምላኽ ምስኡ እኳ ኢና ኮኔክት ኮይንና ዘለና ሃሌሉያ ክብርን እግዚአብሔር ይሁን ስለዚ ሎማዓንቲ ሞጎስ ኣለኩም ሃሌሉያ ናይ ጸጋ ሞጎስ ኣለኩም ኣብ ህይወተይ ስለዚ ክንቆጥሮ ኣለና ነዚ ኣነ ሞጎስ ኣለኒ ምክንያቱ ሞጎስ ከም ዘለካ ልክ
مستفلتكايو نتموغوس يا تقنطبو زلا لك خمتي زنجركم مجمرتا توم كلت تخجشوا خلو كيلو زي أرسل زنبر حدا موغوس نقوله كنقرص لنا موغوس كنقرص لنا هاللويا سلازي أبصر حنا خن كيد كلنا أنا موغوس لني أبستفل عليه سفرة خن كيد كلنا أنا موغوس لني مسبلنا تموغوس أملاح أبانا يزقلت هاللويا سلازي سبات مصر أيوخا موغوس كا بحيني دمق هاللويا لك أبخات موغوس أملاح يريو أبخات نايك أبير موغوس يريو مو هاللويا بحكي مزسبزي تصقع أملاح هاللويا واو كم ستيفانوس مالتي هاللويا تصقع مستملة حيل مستملة كزهروا مش جمرة كمل أخ كوين ترأيوم هاللويا اتناتو مسلس كساب مل أخ زمسل كوين ترأيوم لوم عندي أجنباركم ناي ملكت ناي يسوع كريستوس تصقع لكم ناي برهان ملكت لكم كساب نيوتكم تحتوا ولا وريدان كلا ناي እግዚአብሔር ጸጋ ስለስተኸበብኩም ግና ሰባት ክሪኡኹም ከለው ሰላም አምላኽ አባኹም ዝርዩ ዕረፍቲ አምላኽ አባኹም ዝርዩ ምክንያቱ ጸግኡ ስለዝተመልአኩ ኃይሉ ስለዝተመልአኩ ስለዚ ናይ ጸጋ ባህሪ ሓዲዩ ሞጎስ ካይድኸውን ከምትና አስቴር ማለት እዩ አስቴር ናፍቲ ንጉስ ምስ አተወት ልክ ትንጉስ ክሪኣ ከሎ እንታይ ገይርዋ ዘንጉል አብዘይ ስፍሩ ያመጽያቱ አብዘይ ግዙ ያመጽያ ዘንጉኡ ግን አልዒለላ ሃሌሉያ ምክንያቱ ዘርአ ካብ ዘርኢ ናይ እግዚአብሔር ሃሌሉያ ዘርአ ካብ ናይ አይሁድ ሃሌሉያ ስለዚ ንሕና ድማ በክርስቶስ ኢየሱስ ዘርአና ናይ ክርስቶስ ስለዝኾንና ጸግኡ ስለዝተመልአና ልክ አንኾደ ቦታ ሞጎስ አለን ስለዚ ሕዋተይ ነዚ ሞጎስ እዚ ኩሉ ግዜ ኣብ ህይወትኩም ከተስተንትንወለኩም ሞጎሰይ አሎኒ ሃሌሉያ ክብርን እግዚአብሔር ይሁን ኣብ ሉቃስ 19:36 ብዛዕባታ ዒሉ ተሪእና እታ ዒሉ ኢየሱስ ክርስቶስ ፈቲሕኩም ኣምፁለይ ኢልዎም ኣብቲ ኢየሩሳሌም ክኸይድ ምስ ደለየ ፈቲሕኩም ኣምፁለይ ምስ በሎም እዛ ዒሉ እዚኣ እንተሪእናያ ልክዕ ኩሉ ግዜ ተኣሲራ ዝነበረት ብናይ ካልእ ዓይነት ዝጥቀሙላ ዝነበሩ እቲ ጸጋ ዝኾነ ኢየሱስ ምስ ተሰቐላ ግና ሃሌሉያ እንታይ ክትከውን ጀሚራ መንጸፍ ክገብሩላ ጀሚሮም ኣብ መንጸፍ ክዳኖም ክትረግጽ ጀሚራ ሃሌሉያ ክብርን እግዚአብሔር ይኹን ንሕና ድማ ልክዕ ኢየሱስ ኣባና ስለ ዝኣተወ ጥራሕ ዘኽቡሩና ብዙሓት እዮም ንዓና ክሪኡ ከለዉ በቃ ንኢየሱስ እዮም ዝርእይዎ ንዓና ኣይኮነን ዝርእዩና ልክዕ ግን ኩሉ ግዜ ንሕና ግን ናይ ኢየሱስ ጸጋ ክንሓስብ ኣለና ስለዚ ኢየሱስ ኣብ ቅድሜና ከም ዘሎ ኢየሱስ ተሰቂሉና ከም ዘሎ ኢየሱስ ኣብ ውሽጥና ከም ዘሎ ንሱ ይዝውረና ከም ዘሎ ብጸጉኡ ንኸይድ ከም ዘለና ክንሓስብ ኣለና ሎማዓንቲ ኣሕዋተይ ኢየሱስ ክርስቶስ ምሳኹም እዩ ኢየሱስ ምሳይ እዩ ስለዚ ጸጉኡ ኣባና ካብ ሃለወ ንሱ ድማ ሞጎስና እዩ ሃሌሉያ ክብርን እግዚአብሔር ይኹን ካልኣይ ድማ እንታይ ክትኸውን ባህሪኻ ይልወጥ ሃሌሉያ ክብርን እግዚአብሔር ይኹን ከይተረዳእካ እዩ ዝልወጥ ባህሪኻ ጸጋ እግዚአብሔር ኣብ ህይወትካ ክግለጽ ምስ ጀመረ ፈቃር ዘይነበርካ ፈቃር ትኸውን ትሑት ዘይነበርካ ትሑት ትኸውን ሰባት ለጋስ ዘይነበርካ ለጋስ ትኸውን ምክንያቱ እቲ ጸጋ እንታይ እዩ ዝገብረካ ካልእ ዓይነት ሰብ እዩ ዝልውጠካ ምክንያቱ ኣብ ህይወትካ ዝኸውን ነገር በቲ ጸጋ እዩ ሃሌሉያ ልክ ዓው ድማ ኣብ ሉቃስ ምዕራፍ 19 ካብ 8 ክሳብ 10 እንድሕር ኣንቢብናዮ ብዛዕባ ናይ كنبلكم يتعطسي أب 19:8 لوقاس زلوك قال كننبوينا هاللويا اوكي كاب 8 زلو انت يبلت قال بشيم يسوس كنبوي ዘኪዮስ ከዓ ነተን ድኻታት ናይ ከላህን ካብ ላዕለ ከንብበልኩም ካብ ኢየሱስ ካብ ያሪኮ ኣትዩ በኣ ሓለፈ
እንሆ ዘኪዮስ ዝስሙ ሰብኣይ ነበረ ንሱ ሓለቓ ተገውቲ እዩ ሃብታም እውን እዩ ንየሱስ ከዓ ኣየናይ ምዃኑ ክሪኦ ይደሊ ነበረ ቁመቱ ሓፂር ስለ ዝነበረ ከዓ ኣብ ብዝሒ እቲ ህዝቢ ዝተልዓለ ምኽኣል ሰኣነ ምሕላፍ ብኣኣ ነበረት እሞ ቅድሚት ጎዩ ክሪኦ ናብ ሳግላ ሓኾረ ኢየሱስ ድማ ኣብታ ቦታ ምስ በጽሐ አንቃዕሪሉ ጠሚቱስ ዘኪዮስ ሎሚ ኣብ ቤትካ ክውዕል ይግባአኒ እሞ ቀልጢፍካ ውረድ በሎ ቀልጢፉ ወረደ ተሓጊሱ እውን ተቐበሎ እዚ ምስ ረኣየ ድማ ኣብ ቤተይ ሓጥእ ሰብኣይ ክውዕል ኣተወ ኢሎም ኩሎም ኣዕዘምዘሙ ዘኪዮስ ከዓኒ ተንሲኡ ንጎይታይ እንሆ ፍርቂ ጥሪተይ ነደኻታት እህብ ገለ ዝዓመፅክዎ እንተለውን 4 እጥፊ ገይረ እህቦ በለ ሃሌሉያ ክብሪ ንእግዚአብሔር ይኹን ዘኪዮስ ኣብዚ ቦታ እዚ እንድሕሪኢናዮ ልክዕ ነቲ ኢየሱስ ንኽሪኦ ድሌት ነይርዎ ፅምኢ ነይርዎ ሃሌሉያ ልክዕ ኣብ ሳግላ ምስ ደየበ ኣብቲ ሳግላ ምድያቡ እንተሪኢናዮ ፅምኣቱ ድሌቱ ኢና ንርኢ ልክዕ ኢየሱስ ከዓ ልቡ ርኡ እንታይ ገይሩ መፅኡ ካብቲ ሳግላ ንዓውረድ ሎማዓንቲ ምሳኻ ተክገብረ ክውዕል የልዎ ድሓር ምስ ወረደ ኣብ ቤቱ ምስ ኣተወ ኢየሱስ ግና ዘኪዮስ ሙሉእ ብሙሉእ እንታይ ኮይኑ እንተይልና ባህሪኡ ተለዊጡ እንታይ እዩ ዝብል ኣብኡ ነቲኦም ዘለቅሖም ዝዓመፆም 4 እጥፊ ገይሩ ክቦም ንደኻታት ድማ ክህብ ምዃኑ እዩ ዝዛረብ ሃሌሉያ ሎማዓንቲ ኣነ ንስኻትኩምን ኢየሱስ ኣብ ቤትና ምእታው ባህሪና ተለዊጡ እዩ ሎማዓንቲ ብጭቕ ዝብል ባህሪ ኣለኩም ዘይፍቅር ባህሪ ኣለኩም ወይ ዝተፈላለየ ኣብ ህይወትኩም ክኾኑ ዘይደልዩ ባህሪ ኣለኩም ንፀጋ ኣምላኽ ፀውዕሉ ፀጋ እግዚኣብሔር ፀውዕሉ ሃሌሉያ ነቲ ዝኽእል ፀጋ ምክንያቱ ዝልውጥ ፀጋ ኢና ተዋሂብና ዘለና ፍጹም ካልእ ዝገብር ፀጋ ኣምላኻዊ ባህሪ ዘልብስ ፀጋ ሃሌሉያ ስለዚ ኣሕዋተይ ሎማዓንቲ ነዚ ፀጋ እዚ ኣብ ህይወተይ ምህላው ባህሪይ ተለዊጡ ባህሪኻ እንታይ ኮይኑ እንተኢልኩምኒ ናይ ኣምላኻዊ ባህሪ ባህሪኹም እንታይ ኮይኑ ናይ ኣምላኻዊ ባህሪ ኮይኑ እዩ ፈቃራት ኢኹም ንስኻትኩም ብፀጋ ኣምላኽ ትሑታት ኢኹም ብፀጋ ኣምላኽ ለውሃት ኢኹም ብፀጋ ኣምላኽ ሎማዓንቲ ንለውሃትካ ካልእ ክልውጥ ዝደሊ በኢየሱስ ክርስቶስ ስም ኣነ ናይ ፀጋ ኣምላኽ ዝተዋሃበኒ ሰብየ ባህሪ ድማ ባህሪ ኣምላኽ እዩ ኢልና ነቲ ኣባና ዘሎ ፀጋ ንኽግለፅ ዕድል ንሃቦ ሃሌሉያ ምክንያቱ ኣብ ህይወትና ኣብ ውሽጥና ኩሉ ተዋሂብና እዩ ፈቃራት ክንከውን ተዋሂብና እዩ ትሑታት ክንከውን ተዋሂብና እዩ ለጋሳት ክንከውን ተዋሂብና እዩ ኩሉ ተዋሂብና እዩ ንዕኡ ግና ብምቁፃር ኢና ኣብ ህይወትና ንገልፆ ሃሌሉያ ከምኡ ከም ዝተዋሃበኒ ኩሉ ግዜ ክቆፅርን ክሓስብን ይግባአኒ ሃሌሉያ ክብሪ ንእግዚአብሔር ይኹን ኢየሱስ ክርስቶስ ጎይታ እዩ ብድሕሪኡ እንታይ ትኸውን ኩሉ ግዜ ከዓ ብመን እዩ ዝምካሕ ብፀጋ እዩ ዝምካሕ ከዓ እቲ ሰብ እቲ ኣብ ህይወቱ ብፀጋ እዩ ዝምካሕ ትምክሕቱስ ብኣምላኽ ጥራይ ብናይ ፀጋ ነገር ጥራይ ዝምካሕ ሃሌሉያ ምክንያቱ እንድሕር ብፀጋ ትምካሕ ኮይንካ ፀጋ ኣምላኽ መሊሱ ኣባኻ ዝዓቢ ሓደ ናይ ፀጋ ኣምላኽ ኣባኻ ክግለፅ ዝገብሮ ሙሉእ ብሙሉእ ብኣምላኽ ትምካሕ ሰብ ክትከውን ኣለካ ሓንቲ ነገር ኣብ ህይወትካ ብኣኻ ክትምካሕ ተጀሚርካ እቲ ፀጋ ኣባኻ ንኸይግለፅ ይዕገት እዩ ሃሌሉያ ምክንያቱ እግዚኣብሔር ኣብኡ ክንውከል ጥራይ ዝደልየና እግዚኣብሔር ብኡ ክንምካሕ ጥራይ ዝደልየና ብገዛእ ርእስና ብፍልጠትና ብሃፍትና ብናትና ነገር ክንምካሕ ልክዕ ብኣፍና ምስ ወፀት እቲ ፀጋ ንኸይግለፅ ዝዓግት መሳርያ እዩ ኣሕዋተይ ሎማዓንቲ ስለዚ ካብ ኣፈይ ትምክሕቲ ናይ ኣምላኽ ጥራይ ክወፅእ ኣለዎ ካብ ኣፍኩም ኣምላኸይ ንሱ የኽእለኒ እዩ ነዚ ነገር እዚ ዝበፅሓክዎ ብፀጉ እዩ እዚ ነገር እዚ ኩሉ ብፀጉ እዩ ኮይኑለይ ኩሉ ብናይ ፀጋ ኣምላኽ እዩ መሊኡለይ ብናይ ፀጋ ኣምላኽ
تخاناوين اللي إنا بلنا خنزارب تجميرنا مور اتسقى أبانا خنقلت يجمر مور اتسقى أبانا كرئي يجمر هاللويا سلازي اتسقى أملا أو أزولو سب كله زي تمكحتو بمانيت لنا بناي እግዚአብሔር حيلي بناي እግዚአብሔር كألتي بناي እግዚአብሔር تسقى هاللويا كبرن እግዚአብሔር يكون مزمور 32 زلو قال كم ببالكم مزمور 32 معرف إسران 32 عسرته مزمور 32 عسرته هاللويا راشاكا ترابا قادينا ماسو عسرته انتهي بلالو هاللويا كابت شعات تتيزا كم بقولكم كمتم أمرو زي بلوم نبخا مقرب سلز أبيه بلبابون بلقومن زجنحو أفراسي أبقالن أي تخونو نرسي بزح سقاي اللويل اتي أب اجزيابير زوكل جنا نوو بتسقى كخبو إيو هاللويا انتايلو نرسي بزح سقاي اللو اتي أب اجزيابير زوكل جنا نوو بتسقى كخبو إيو هاللويا اتي أب اجزيابير زوكل مالت اتي أب اجزيابير زمكح مالت اتي اجزيابير تمكحتو زخونا سب كل نجاراتو بو كم زكونا ونالو زقبر سب لك انت ايدو خون تسقى يخبو مليسو تسقى أملاخ يخبو مليسو كاب تسقى نتسقى يساقر مليسو تسقى اجزيابير ويقلت هاللويا رسي قنايلو كله جزي سقايالو معناتو بجزارو سي يزقبر زلو رسي اسي رسعي مالتيو ناي أملاخ نجر رسعو بجزارو سو زخيت سب كله جزي أبقنميو سقاي تصنحو معناتو بجزاء رسخ خنبر زخ مدري كنا نزي مدري كنبرا كلخا ملو حقوس كوينكا سلام عرفتي مليوكا خدنبر مسنا እግዚአብሔር ጸጋ ኮኔክት ትሆና ለካ مسنا እግዚአብሔር ጸጋ ኮኔክት ምስኮንካ በሁሉ ጊዜ ክትምካሐለካ ሃሌሉያ ጸጋ አምላኽ ኃይለዩ ጸጋ አምላኽ ክእለተዩ ጸጋ እግዚአብሔር ንዓይ ኩሉ እንትናዩ ኢልና በውልካ ትዘለኽወስ ጸጋ ያዘለኹ ኢሉ ሐዋርያ ጳውሎስ እቲ ሁሉ አገልግሎቱ እቲ ሁሉ ዝኸዶ ጎደና ብናይ እግዚአብሔር ጸጋ ከም ዝኸዶ በአፉ ተዛሪቡ ሕና ድማ ሕዋተይ ሎማዓንቲ ትምክሕትና ጸጋ ምዃኑ ኩሉ ጊዜ ክንዛረብ እግዚአብሔር ይደለና ሃሌሉያ ሓደዚ ኣብ ህይወትና ንጸጋ እግዚአብሔር ዝገልጸሉ መንገዲ ንጸጋ እግዚአብሔር ንቆጥረሉ መንገዲ ሃሌሉያ ክብርን እግዚአብሔር ይኹን ሃሌሉያ نتسلع تخاخاني تيخاتخو بزريوس كقربوها عدل يبولون تسلعيخا أبزوريخا قرب عدل يبولون هاللويا مخنياتو بتسقى استخبابه سب حاوي مالتي تخبيب زلو بإسات استخبابه مالتي هاللويا سلازي تسلعي مسمته أبخا كقرب عدل يبولون لك تسقى زي أبير كم زلكا مسرعيه او إلي زملس مخنياتو أيكلني أبيوت كانت نجر تخجبر نتي كفو نجر أبيوت كخجبرو زللي نجر نخجبر كلات يبولون تتسقى استجلته كاب نايت سلمات حيلي نخوت أنا هاللويا سلازي نايت سلمات حيل أبيوتنا نخعي عدل يبولون أم مزمور حموشته عسرت خلته خنت عنتو يزبلنايو لك أخومي للو نتصادق تباركو كم والتا حدا ملكت انتايت يلا نحادا كوينات زمتسكا ويدمان حدا استورورا نجر كابتسال زمتسكا زكالاخلو نجري سلازي والتا خا تسقا حدا خاو انتاي زكالاخلي هاللويا كابتسال اتخا نخد قربها سلازي انا نسخاتكم من بتسقا እግዚአብሔር استخببنا هنا هاللويا ام مزمور 30 94 أسر شمون تخا كم زد بلالو هاللويا 94 أسر شمون ته
ጎይታይ እግረይ አንደልሃፀ ምስ በልኩ ፀጋኻ ደገፈኒ ኢሉ እግረይ አንደልሃፀ ምስ በልኩስ ፀጋኻ እንታይ ገበረኒ ደገፈ ሎማ ዓንቲ ኣብ ህይወተይን ኣብ ህይወትኩም ከንደልህፀሉ ዝቐረብና ጉዳይ ክህሉ ይኽእል እዚ ነገር እዚ በዚ ነገር እዚ መወዳእታ በፂሕኒ ክወድቀ ዝበልናሉ ነገር እንተሎ ሎሚ ፀጋ ኢልና ብምፅዋዕና እቲ ነገር እቲ ክድግፈና ሃሌሉያ ልክዕ እቲ ፀጋሲ ንኸይትፀድፍ እንታይ ኮይኑ ከም ሓደ ድልሊ ኮይኑ ይዕርፈካ የውፃካ ናፍትን በሪኽ ቦታ ድማ የሳግረካ ሃሌሉያ ስለዚ ሎማ ዓንቲ ኣብ ህይወተይን ኣብ ህይወትኩምን ንፀላእትና ንኸይቀርቡ ዝገበረና ሓደ ፀጋ ኣምላኽ እዩ ስለዚ ነዚ ፀጋ እዚ ኩሉ ግዜ ክንቆፅሮ ይግባአና ፀጋኻ ምሳይ ኣሎ ስለዚ ፀላእተይ ኣብ ዙርያይ ክቐርቡኒ ኣይክእልን እዮም ናይ ፀልማት ሓይሊ ኣብ ዙርያይ ክቐርበኒ ኣይክእልን እዩ ክንብሎ ንየሱስ ይግባአና እዩ ፀጋ እግዚኣብሔር ኩሉ እዩ ፀጋ እግዚኣብሔር ሓይልና እዩ ኣሕዋተይ ፀጋ እግዚኣብሔር ክእለትና እዩ ስለዚ ጭንቀት ኣባይ ኣይሰርሕን ምክንያቱ ናይ ሓጎስ ፀጋ ኣብ ህይወተይ ኣሎ ሰላም ፀጋ ኣብ ህይወተይ ኣሎ ስለዚ ሎማ ዓንቲ ብዝተፈላለየ ነገር ንህይወትኩም ትርእዋ ዘለኹም ንህይወትኩም ኣብ ዝተፈላለየ ኮይና ትሕለው ዘላ ነገር ፀጋ እግዚኣብሔር ኣብ ህይወትኩም ተመሊእኹም ኢኹም ስለዚ በዚ ፀጋ እዚ ኩሉ ግዜ ኣብ ህይወትኩም ሕሰቡ ቁፀሩ ሃሌሉያ ብኡ ድማ እግዚኣብሔር ካብቲ ዘለኹም ስፍራ ኣውፅኡ ኣብ በረኽቲ ከውፃኩም እዩ ኣሕዋተይ ሃሌሉያ ክብሪ ንእግዚኣብሔር ይኹን ብድሕሪኡ ኣብ ናይ ትእምርትን ተኣምራትን ህይወት ኢኻ ከዓ ትነብር ህይወትካ ናይ ትእምርትን ተኣምራትን ህይወት እያ ትኸውን ሃሌሉያ ፀጋ እግዚኣብሔር ኣብ ህይወትካ ልክዕ ምስ ፈሰሰ ህይወትካ ናይ ትእምርትን ተኣምራትን ህይወት ትኸውን ነገራት ብትእምርቲ ክኸውን ከሎ ትሪኦ ነፍሲ ወከፍ ንጎይታ ኢየሱስ ዝተቐበለ ሰብ ምስክርነት ኣለዎ እንድሕር ሓቲትካዮ ይምስክር እዩ እንታይ ኮይኑ ኢልካ ተይልካዮ ኣብ ከምዚ ቦታ ከምዚ ጎይታ ኣናጊፍኒ ኣብ ከምዚ ቦታ ከምዚ ኮይነ እግዚኣብሔር ብከምዚ ኣሳጊሩኒ እዩ ዝብል ምክንያቱ እቲ ፀጋ ባህሪኡ ንሱ እዩ ኣባኻ ኮይኑ ነገራት የከናውን ኣባኻ ኮይኑ ትእምርቲ ይገብር ኣባኻ ኮይኑ ተኣምራት ይገብር ሃሌሉያ ክብሪ ንእግዚኣብሔር ኣምላኽና ይኹን ኢየሱስ ክርስቶስ ጎይታ እዩ ኣብ ግብሪ ሃዋርያት 6:8 ዘሎ ከነንብቦ ኢና ራባጋጂ ለሃዶና ማሳ ሃሌሉያ ኢየሱስ ልክዕ ኣብ ግብሪ ሃዋርያት 6:8 እንታይ ይብል እስጢፋኖስ ድማ ፀጋን ሓይልን መሊእዎ ነበረ እሞ ኣብ ማእከል እቲ ህዝቢ ዓበይትን ትእምርትን ተኣምራትን ይገብር ነበረ እንታይ ይገብር ነይሩ ትእምርትን ተኣምራትን ይገብር ነበረ ስለዚ ህይወቱ ኩሉ ግዜ ናይ ትእምርትን ተኣምራትን እስጢፋኖስ ፀጋን ሓይልን መሊእዎ ነይሩ ስለዚ እቲ ፀጋ ዝተመልአ ሰብ ሓይሊ ዝተመልአ ሰብ ህይወቱ ኩሉ ግዜ ናይ ትእምርትን ተኣምራትን እዩ ዝኸዶ ጉዕዞ ኩሉ ናይ ትእምርትን ተኣምራትን እዩ ከምዚ ሓንሳብ ይደንቀካ እዩ ናይ እግዚኣብሔር ስራሕ ነገራት ፀቢብካ እንታይ ክኾን እንዳበልካዮ ልክዕ ኣብቲ ናይ 0 ሰዓት እግዚኣብሔር መፅኡ ነገር ይልውጥ ሃሌሉያ ነገር ናብ ካል ሽፍት ገብሮ ሃሌሉያ ስለዚ ሎማ ዓንቲ ኣብ ህይወትኩም ነገራት ሽፍት ክኾን ደሊኹም ሎማ ዓንቲ ናይ ትእምርትን ናይ ተኣምራትን ፀጋ ኣብ ህይወተይ ኣሎ እግዚኣብሔር ትእምርቲ ክገብር ዝኽእል ሓይሊ ኣብ ህይወትና ኣሎ ብሕማም ትሰቃዩ ዘለኹም ኣሕዋት ኣብ ህይወትኩም ትእምርቲ ክገብር ዝኽእል ሓይሊ ፀጋ ኣሎ ብዝተፈላለየ ነገራት ትሰቃዩ ዘለኹም ኣብ ገዛ ተዓፂኹም በይንኹም ተሰሚዕኩም ዘለኹም ሰባት ሎማ ዓንቲ እግዚኣብሔር ናይ ትእምርትን ተኣምራትን ህይወት ኣለኩም ኣብ ህይወተይ ኣሎ ኢየሱስ ምስ በልና ልክዕ ህይወትና ካልእ ዓይነት ነገር ሽፍት ክትገብር ሃሌሉያ
ስለዚህ ኣብ ህይወትና ብትእምርትን ተኣምራትን እንነብር ሰባት ስለ ዝኾንና ነቲ ናይ ትእምርትን ተኣምራትን ነገር ክንቆፅሮ ይግባአና ሓንሳብ ከም ክርስቲያናት ኣይንቆፅሮን ኢና ኣሕዋተይ በቃ ምስ ሓመምካ ነቲ ሕማም ተቀባጥረሉ በቃ ኣብ ህይወትካ ንኽነብርሲ ተቀባጥረሉ ናይ ተኣምራት እግዚአብሔር ኢቭን ካንሰር ዋላ ዘይከውን ብሽም ኢየሱስ ክርስቶስ ናይ ትእምርትን ተኣምራትን ኢየሱስ ምሳያሎ ስለዚ ብካንሰር ትሳቀዩ ክትሉ ትኽእሉ ብኤችአይቪ ትሳቀዩ ክትሉ ትኽእሉ ብዝተፈላለዩ ሕማማት ኢየሱስ ክርስቶስ ግና ናይ ሓይሊ ተኣምራትን ናይ ሓይሊ ትእምርትን ጸጋ ኣብ ህይወተይ ናብ ህይወትኩም ብምህላው ጥራሕ ሎማዓንቲ ብሽም ኢየሱስ ፈውስኩም ይንሱ ናይ ፈውሲ ጸጋ ኣብ ህይወትኩም አሉ ንዓኹም ፈዊሱ ድማ ንኻልኦት ሰባት ክፍውስ ዝኽእል ጸጋ እግዚአብሔር ኣብ ህይወትና ኣንቢሩ ስለዚ ሎማዓንቲ ብሕማም ትሳቀዩ ኣሕዋት ብሽም ኢየሱስ ክርስቶስ ብካንሰር ብኤችአይቪ ብዝተፈላለዩ ሓኻይም ዘይክእልዎ ሕማም ሎማዓንቲ ኢየሱስ ክርስቶስ ናይ ትእምርትን ተኣምራትን ኢየሱስ እዩ ነቲኣ ዝሞተት ጓል 12 ዓመት ድሞተት ጓሎም ሞይታ ምሰምጽዎ ይበኺዩ ይሓዝኑ ነይሮም ስድሮም ኩሎም ይበኺዩ ይሓዝኑ ነይሮም ኢየሱስ ግና ናፍቲ ቦታቲ ምስ በጽሐ እንታይ ኢልዋ ጓለይ ተንሲ ኢልዋ ብሓንቲ ሰከንድ ድማ ተንሲኣ ሃሌሉያ ሎማዓንቲ ኣብ ህይወትኩም ዝሞተ ነገር ዝመስለኩም ጥዕናይ ሞይቱ እዩ ኣነ ደኣ ዓብቄ ነገራተይሲ ኣይኮወንን እዩ ነገራተይሲ ካብዚስ ክሓልፍ ኣይክእልን እዩ ዝበልኩሞ ጉዳይ ኣብ ቅድሚ ጸጋ ምንም ኣይኮነን ኣብ ቅድሚ ኢየሱስ ምንም ኣይኮነን ጸጋ ማለት ኢየሱስ ማለት እዩ ናብ ቤትኩም ኢየሱስ ምእታው ጥራሕ ትእምርቲ ክኸውን ኣብ ቤትኩም ተኣምራት ክኸውን ኣብ ቤትኩም ስለዚ ሎማዓንቲ የእዳውኩም ሓፍ ኣቢልኩም ኣነ ካብዚ ነገር እዚ በኢየሱስ ጸጋ ይወጽእ ኣለኹ ኢልና ክንወጽእ ኢና ሃሌሉያ ብሕማም ትሳቀዩ ብሽም ኢየሱስ ናብ ጥዕና ትሳገርሉ ጸጋ ኣሎ እዩ ብዝተፈላለየ ናይ ባህሪ ነገር ትሳቀዩ ብሽም ኢየሱስ ብጸጋ ኣምላኽ ተሳጊረ ክንብል ኢና ሃሌሉያ ንርእስና ብጸጋ ክርስቶስ ንቁፀር ሃሌሉያ ክብርን ኢየሱስ ይኹን ኢየሱስ ክርስቶስ ጎይታ እዩ ይሕዋት ሎማዓንቲ ናይ ጸጋ እግዚአብሔር ሓይልና እዩ ጸጋ እግዚአብሔር ክእለትና እዩ ናይ ትእምርትን ተኣምራትን ህይወት ኢና ንነብር ሃሌሉያ ክብርን ኢየሱስ ይኹን ስለዚ ናይ ትእምርትን ተኣምራትን ህይወት ንነብር ማለት እዩ ሃሌሉያ ጸጋ ድማ ኣብ ቅድሚ ንጉስ ተፈታዊ ይገብረካ ኣብ ቅድሚ ንጉስ ከም ትፍቶ ይገብረካ ሃሌሉያ ልክዕ ከምቲ ንኣስቴር ማለት እዩ ኣብቲ ንጉስ ምስከለት ጸጋ ኣምላኽ ስለ ዝፈሰሰላ እንታይ ኮይና ተፈትያ ካብተን ኩለን ኣንስቲ ያው ዝነበራ ኣስቴር ዝበለጸት ኮይና ተረኺባ ሎማዓንቲ ርእስኻ ብምትሓት ኣነ ደኣ ኮንፊደንስ ንኸይልወና ዝገብር ሰይጣን ንምንታይ እተየልና ኣባና ዘሎ ጸጋ ስለ ዝርኢ ኣብ ስራሕ ምስከድኩ ወይ ኣብ ዝተፈላለየ ቦታ ምስከድካ ትሕቲ ኩሉ ሰብ ገይሩ ይርኤካ ሰይጣን ኖ ስኺ ልዕሊ ኩሉ ሃሌሉያ ኣነ ልዕሊ ኩሉ ብምንታይ እተየልና ግን ካብ ጸግኡ ዝተላዕለ ስለዚ ፈተና ክንገብር ከለና ዝኾነ ዓይነት ፕሩፍ ክንገብር ከለና ኣነ ልዕሊ ኩሉ ኣነ ርእሲ ምክንያቱ ኣብቲ ንጉስ ተፈታዊ ሃሌሉያ ንጉስ ዝፈተዎ ሰብ ድማ ካብ ኩሉ ዝምረጽ ሃሌሉያ ስለዚ ዝኾነ ኢንተርቪው ክንገብር ከለና ብስራሕ ነዚ እንዳቆፀርና ክንከይድ ኣለና ኣሕዋተይ ኣነ ብጸጋ ኣምላኽ ዝተመላእኩ ሰበ ሃሌሉያ ስለዚ ሰይጣን ኦልሬዲ ስዒርክዮ ኣለኺ ሰይጣን ኦልሬዲ ስዒርና ኣለና ማለት እዩ ኣሕዋተይ ልክዕ ናብቲ ቦታ ምስ በፅሓኻ እቲ ሓላፊ ዋላ ጨካን ሓላፊ ዘይክውን ኣባኻ እቲ ንጉስ ዝፈተወሉ ሰብ ከይፈተወ ይፈቱ ማለት እዩ ሃሌሉያ ልክዕ ከም ሃማን ይኸውን ማለት እዩ እቲ ጉዳይካ ይልወጥ ንማርዶካይ ክሰቕሎ ኢሉ ዝሓሰበ ብናይ ኣስቴር ኣማካኝነት ገይሩ ግን እግዚአብሔር እንታይ ገይርዎ ኩሉ ነገር ሽፍት ገይሩ ለውጥዎ ሎማዓንቲ ኣብ ህይወትኪ
ንዓኺ ከጥፋኣኪሉ ዝመጽእ ነገር ንዓይ ከጥፋኣኒ ኢሉ ዝመጽእ ነገር በቲ ንጉስ ምፍታውና ጥራሕ ትጸጋ ባና ስለ ዘሎ ነገራት ክልወጥ ይሃለሉያ ጉዳያት ክልወጥ ይሃለሉያ ኣብቲ ቦታ ትኸድሉ ስፍራ ክልወጥ ይሃለሉያ ጸጋ እግዚአብሔር ተመልየ በኢየሱስ ክርስቶስ ስም እግዚአብሔር ቀቅድመዩ እቲ ንጉስ ቀቅድመዩ እቲ ንጉስ ቀቅድመኻ ተኮይኑ መን ክጻወር ይኽእል መን ክሕዞ ይኽእል ሃለሉያ ስለዚ ሕዋት ሎማ ዓንቲ ንሕና ርእስና ከናይትሕት ኣይግባአናኒ ትሕትና ኻልዩ ብናይ እግዚአብሔራዊ ዝኾነ ትሕትና ምትሓት ካልዩ ርእስኻ ግና ከተትሕታ ወይ ድማ ኣነ ደኣ ኣይክእልኒ ኣነ ደኣ ከምዝንዴ ኣነ ደኣ እሞ ኣእምሮይ ሓደ ሰባት ወላ ትሰሚዕኻ ኣነ ኣይርዳኣንን ይብሉኻ ትምህርቲ ክማር ወይ ድማ ዝኾነ ነገር ኣነ ደኣ ኣእምሮይ ዘይርዳኣኒ ከምዚ ቋንቋ ክሕዝ ዘይክእል ነይ በኢየሱስ ስም ናይ ሓሳብ ክርስቶስ ይእምሮ ክርስቶስ ዘለና ሰባት ኢና ይእምሮ ክርስቶስ ብጸጋ ኣምላኽ ዝተዋሃበ ሰብከ ኩሉ ክሕዝ ይኽእል ቋንቋ ክንሕዝ ንኽእል ኢና ትምህርቲ ክንመሃር ንኽእል ኢና ጸጉ እዩ ድኽእለና ሃሌሉያ ስለዚ ሎማዓንቲ ንኸምዚ ንኸይትበቅዕ ዝገብረኪ ንኸይትሓልፊ ንኸይትሰግሪ ዝገብረኪ ጸላኢ በኢየሱስ ክርስቶስ ስም ኣብ ህይወተይን ኣብ ህይወትኩምን በኢየሱስ ክርስቶስ ስም ንሰጎለና ብጸጋ ክርስቶስ ብምቁጻር ብሽም ኢየሱስ ክርስቶስ ካብ ህይወተይን ካብ ህይወትኩምን ንሰጎለና ሃሌሉያ ክብሪ ንኣምላኽና ይኹን ስለዚ ሕዋት ሎማዓንቲ ኣብ ንኾዶ ስፍራ ጸግኡ እንዳቆጸርና በቲ ንጉስ ፍትው ይኣነ ንጉስና ኢየሱስ ይሃሌሉያ ንጉስና እግዚአብሔር ኣቦ እዩ መንፈስ ቅዱስ ይሃሌሉያ ስለዚ ብኡ ፍትዋት የሞ ኣነ ስለዚ ኣብ ዝኾዶ ስፍራ ሞጎስ ኣለኒ ኣብ ዝኾዶ ስፍራ ኣነ ንኹሉ በቲ ንጉስ ፍትው እየ ስለዚ ኮንፊደንስ ጌርና ኢና ንኸይድ ሽዑ ክንዛረቦም ከለና ክንብሎም ከለና ሓንሳ ይገርመካ ይኮይ ናይ እግዚአብሔር ስራሕ ይገርመካ ካፍቶም ደቂ ዓዲ እግዚአብሔር ይሕሊፉ ንዓኻ ዝህበካ ግዜ ኣሎ ምክንያቱ ከምኡ ናይ እግዚአብሔር ስራሕ ኣባኻ ኮይኑ ነቲ ናይ እግዚአብሔር ነገር እንታይ ይገብር ይግለጽ ስለዚ ክጻውሮ ይክእሉን እዮም ሶም ኣብዚ ምድሪ ኮይኖም ክጻውሮ ይክእሉን እዮም ስለዚ ንዓኻ ይህቡኻ ስፍራ ይገርመካ ማለት ኣነስ እዚ ስፍራ እዚ ኣይግባአኒን ብመን ግን ተገቢእኒ በቲ ንጉስ ዝተዋሃበኒ ጸጋ ሃሌሉያ ስለዚ በቲ ንጉስ ፍትዋት ስለ ዝኾና ኣሕዋተይ ኣብ ምድሪ እውን ፍትዋት ኢና ሃሌሉያ ፍትው ኢኻ ትኸውን ሰብ ርእያ ኣቢልካ ይፈትወካ ሰብ ምስ ረኣየካ ዘይሓሰቦ ንዓኻ ይሕልፈካ ማለት እዩ ኢንተርቪው ትኸይድ ይሕልፈካ ገለ ትኸይድ እዚ ክሓልፍ ኣለዎ ትበሃል ማለት እዩ ፓስፖርት ዘይግባአካ ነይ እዚ ክወሃብ ኣለዎ ምክንያቱ ኣብቲ ንጉስ ተፈሪምሉ ፍትው ተባሂልካ ትወሃብ ሃሌሉያ ስለዚ ሎማዓንቲ ኣብ ህይወትኩም ዘሸገረኩም ብፓስፖርት ክኸውን ይኽእል ብወረቐት ክኸውን ይኽእል ብስራሕ ክኸውን ይኽእል በቲ ንጉስ ስለ ዝተፈተኹም ብሽም ኢየሱስ ክርስቶስ ኣብዚ ምድሪ እውን ፍትዋት ኢኹም ሃሌሉያ ስለዚ ሎማዓንቲ ኣብ ኩሉ ነገራትኩም ሓሊፍኩም ኣለኹም ሃሌሉያ በኢየሱስ ስም ሓሊፈ ኣለኹ ኣብ ኢንተርቪው ሓሊፈ ኣለኹ ኣብ ነገራተይ ኩሉ ሰጊረ ኣለኹ ንበል ሃሌሉያ ኣነ ይርዳኣኒ ትምህርቲ ይርዳኣኒ ብሽም ኢየሱስ ክርስቶስ ነገራተይ ኩሉ ብሽም ኢየሱስ ክርስቶስ ተኾናዊልለይ ክብርና ኣምላኽና ይኹን ኢየሱስ ክርስቶስ ጎይታ እዩ ስለዚ ሎማዓንቲ ኣሕዋተይ በቲ ንጉስ ፍትዋት ምዃንና ንቁፀር መጎሱ በቲ ንጉስ ፍትው እዩ ዝገብረካ ሃሌሉያ ብዓብዩ ድማ ናይ ዘርኣለም ህይወት ረኺብና ኢና ናይ ዘርኣለም ህይወት ጸጋ እግዚአብሔር ናይ ዘርኣለም ህይወት እዩ ዘብጽሐካ ሃሌሉያ እቲ ጸጋ ናፍቲ ናይ ዘርኣለም ህይወት እዩ ዘብጽሐካ ኢየሱስ ክርስቶስ ጎይታ እዩ ኣብ ሮሜ 6:12 ከምኡ ዝብል ኣሎ ሮሜ 6:12 ሃሌሉያ እንታይ ይብል እምበኣርሲ ትምኒቱ ከይትእዘዙ ኣብቲ መዋቲ ስጋኹም ሓጢአት ኣይንገስ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢአት ኣይምለኸኩም
እዚ እሞ ከም ሞይቶም ዝተንሱ ርእስኹም ንኣምላኽ ወፍዩ እምበኣር ንኣካላትኩም ኣፅዋር ኣቢለ ኣለኹም ስለኒ ሃሌሉያ ሮሜ 6:22 12 ኢለኩም 22 ሃሌሉያ ዓስቢ ሓጢአት ሞት እዩ ውህበት ፀጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ሃሌሉያ ዓስቢ ሓጢአት ሞት እዩ ውህበት ፀጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ስለዚ ፀጋ እግዚአብሔር ናይ ዘለዓለም ህይወት እዩ ዝህበካ ኣነ ንስኻትኩምን ናይ ዘለዓለም ህይወት ንኽንነብር ፀጋ እግዚአብሔር ኣባና ፈሲሱ እዩ ስለዚ ኣሕዋት ሎማዓንቲ ናይ ዘለዓለም ህይወት ከም ዘለና እንዳቆፀርና ክንነብር ይግባአና ሓንሳብ ሰብ ሞት ይፈርሕ ሰብ ዝተፈላለዩ ነገር ይፈርሕ ኢቭን ኢየሱስ ጎይታ ክመጽእ እዩ ምስ በልካዮ ፍርሓት ይፈጥረሉ ንሕና በቲ ናይ ፀጋ ኣምላኽ ክንሕጎስ እዩ ዝግባአና ምክንያቱ ኣብ ናይ ዘለዓለም ህይወት ንነብር ዘለና ብፀጉ ኢና ሃሌሉያ ስለዚ ኣብቲ ናይ ፀጋ ናይ ዘለዓለም ህይወት ምንባር ምህላውና እንድሕር ፈሊጥና ኩሉ ግዜ ሕጉሳት ኢና ነገራት ይለዋወጥ ነገራት ይምፃእ ይኺድ ይውፃእ ገለ ይኹን ላዕሊ ይደይብ ታሕቲ ይውረድ ኣምላኽ ግና ብፀጉ ንዓይ ናብቲ ናይ ዘለዓለም ህይወት ኣሳጊሩኒ እዩ ዝብል ሓሳብ ኩሉ ግዜ ክህልወና ኣለዎ ኢየሱስ ክርስቶስ ጎይታ እዩ ክብሪና ኣምላኽና ይኹን ስለዚ ኣሕዋተይ ሎማዓንቲ ንዓይ ንዓኹም እግዚአብሔር እንታይ ይብለና ኣሎ ብናይ ክርስቶስ ፀጋ ንርእስና ንቁፀር ኣብ ውሽጠይ ዘሎ ፀጋ ኣብ ውሽጥና ዘሎ ሓይሊ ክእለት ኩሉ ግዜ ክንቆፅሮ ኣለና እቲ ዝኣበየኒ ጉዳያት ብፀግኡ ይኽእሎ እየ ኢለ ክቆፅር ኣለኒ ልክዕ ምስ ቆፀርኮ እቲ ነገርቲ ክኸውን እዩ ምክንያቱ ባህሪ ናይ ኣምላኽኩም እዩ ንርእስኹም ቁፀሩ ኢሉ ክርስትና ንርእስኻ ምቁፃር እዩ ኣብቲ ስፍራ ናይ እግዚአብሔር ዝሃበካ ስፍራ ኣብኡ ምቁፃር እዩ እንድሕር ዘይቆፂርካዮ ግን እቲ ነገርቲ ኣብ ህይወትካ ኣይግለፅን እዩ ኣሎ ተዋሂብና እዩ ኣብ ውሽጥና እዩ ዘሎ ልክ ኣብ ህይወትና ንክግለፅ ግን መዓልታዊ ንርእስና ብኡ ክንቆፅራ እግዚአብሔር ይደልየና ስለዚ ኣሕዋተይ ኣነ ንስኻትኩምን ብክርስቶስ ዝተፈቐርና ፀጋ ኣምላኽ ዝተመልኣና እግዚአብሔር ዝባረኸና ህዝቢ ኢና ስለዚ ሎማዓንቲ ኣብ ህይወተይ ናብ ህይወትኩን እንታይ ደሸግረካ ዘሎ እንታይ ደሸግረኒ ዘሎ እንታይ ንኸይከውን እዩ ደሸግረኒ ዘሎ ባህረይ ንምልዋጥ ድዩ ደሸግረኒ ዘሎ ወልፊ ካብ ህይወተይ ንምርሓቅ ድዩ ደሸግረኒ ዘሎ ወይ ነገራት ንኸይከናወነለይ ድዩ ደሸግረኒ ዘሎ ፀጋ እግዚአብሔር ተመሊእኽን ተኸቢብክን ኢኺ ብፀጋ እግዚአብሔር ተመሊአን ተኸቢበን እየ ስለዚ ነዚ ፀጋ እዚ እንዳሓሰብኩ ነቲ ነገርቲ ክኸዶም ከለኹ ክገብሮም ከለኹ ብኡ መጠን ድማ እቲ ነገርቲ ክከናወነለይ ሕማም ተሎ ካባይ ክስጎግ እዩ ወልፊ እንተሎ ካባይ ክሃድም እዩ ባህረይ ሕማቕ እንተኮይኑ ነቲ ባህረይ ዝልውጥ ፀጋ ክልውጠኒ እዩ ሃሌሉያ ክብሪ ንኢየሱስ ይኹን ንእግዚአብሔር ኣምላኽ ዝተመስገነ ይኹን ስለዚ ኣሕዋት ሎማዓንቲ በዚ ነገር እዚ እናስተንተና በዚ ነገር እዚ እናሓሰብና እግዚአብሔር ረዲእና ስለ ዘሎ ብኡ ድማ ከነመስግኖ ኢና ክንፅሊ ኢና ኣምላኽ ድማ ሓይሉ ኣባና ክገሃድ እዩ ከምቲ ኣብ ቃሉ ተፃሒፉ ዘሎ እቶም ንእግዚአብሔር ዝፅበዩ ግና ኢሉ ሓይሎም ከም ንስሪ ይሕደስ ኢሉ ሃሌሉያ ሓይሎም ከም ንስሪ ይሕደስ ኢሉ ሃሌሉያ ስለዚ ዝሕድስ ሓይሊ እግዚአብሔር ኣብ ውሽጥና ኣሎ ዝልውጥ ሓይሊ እግዚአብሔር ኣብ ውሽጥና ኣሎ እዚ ከዓ ትፀጋ ኣምላኽ እዩ ስለዚ እዚ ፀጋ እዚ ኩሉ ግዜ ኣብ ህይወተይ ከም ዘሎ ኣብ ህይወትኩም ከም ዘሎ ቁፀሩ ኣሕዋተይ ክንቆፀር ይግባአና ክብርና ኣምላኽ ይኹን ስለዚ ክንፅሊ ኢና ቅድሚኡ ግና ሓደ ፃውዒት ክገብር እየ ሃሌሉያ ቅድሚ ናብ ጸሎት ምኻድና ሓደ ፃውዒት ክገብር እየ ብድሕሪኡ ናብ ጸሎት ክንሓልፍ ኢና ሃሌሉያ ክብሪ ንእግዚአብሔር ይኹን ስለዚ ሎማዓንቲ ኣሕዋተይ ንክርስቶስ ኢየሱስ ዘይትፈልጥዎ ንጎይታና መድሓኒና ኢየሱስ ክርስቶስ ከምዚ ከም ዝገብር ፀግኡ ከም ዘፍስስ ኣብ ፀጋ ኣምላኽ ድማ ከም ዝልውጥ ፀግኡ ሰላም ከም ዝህብ ፀግኡ ዕረፍቲ ከም ዝህብ ፀግኡ ነገራት ከም ዘከናውን ካብ ዝነበረካ ባህሪ ከም ዝልውጥ ዘይትፈልጥዎ
ግናኸ ኣነ ነዚ ጎይታ እዚ ከም ናይ ግሊ መድሓኒየ ገይረ ተቐቢለ ብፀጉኡ ክልወጥ ይደልየ ብፀጋ እግዚኣብሔር ህይወተይ ክውቅብ ይደልየ ኣነ ብናይ ፀጋ እግዚኣብሔር ናይ ዘለዓለም ህይወት ክረክብ ይደልየ ትብሉ ሕዋት ሎማዓንቲ ክዕድመኩም እየ ምክንያቱ በዚ ፀጋ እዚ ካብ ሞት ናብ ህይወት ኢኻ ትሳገር ናይ ሞት ዝነበረ ናይ ቁጣዓ ዝነበረ ህይወትና ናብ ናይ ፀጋ ህይወት ኢና ንሳገር ሃሌሉያ ነዚ ፀጋ ምስ ተቐበልካ መሰል ውልድነት ኢኻ ትወሃብ መሰል ውልድነት ድማ ንኣምላኽ ንኽትወርሶ ዕድል ተኸፊቱልካ ኣሎ ማለት እዩ ስለዚ ሕዋት ሎማዓንቲ ይዕድመኩም ኣለኹ ነዚ ጎይታ እዚ ከም ናይ ግሊ መድሓኒኹም ጌርኩም ክትቅበልዎ ትደልዩ ከም ናይ ግሊ ኣምላኽኩም ጌርኩም ንግስኩም ጌርኩም ክትቅበልዎ ትደልዩ ሎማዓንቲ ልብኹም ንእግዚኣብሔር ሃቡ 7 ፀሓፉ ለይ ሃሌሉያ 7 ፀሓፉ እግዚአብሔር ከዓ ፀጉኡ ኣባኹም ከፍስስ እዩ ምናልባት ኣብ ላይፍ ትከታተሉ ዘለኹም ሕጂ ክትህልው ትኽእሉ ድሓር ከዓ ላይፍ ዘይኮነ ክትከታተሉ ወይ ክትርእይዎ ነዚ ቪድዮ ትኽእሉ ኢኹም ሽዑ እውን ኮንታክት ብምግባር በዚ ቴሌፎንና ኣብ ስክሪን ዝፀሓፈልኩም ኮንታክት ብምግባር ወይ ድማ በቲ ናይ ፌስቡክ ኣካውንት ኮንታክት ብምግባር ክትረኽቡና ትኽእሉ ኢኹም ሃሌሉያ ንሕና ድማ እግዚአብሔር ፀጉኡ ኣብ ህይወትኩም ከመይ ገይሩ ከም ዝሰርሕ ከመይ ጌርኩም ናፍቲ ናይ ዘለዓለም ህይወት ትበፅሑ መንገዲ ክነርእየኩም ኢና ሃሌሉያ ምክንያቱ እግዚአብሔር ሕያዋይ ጓሳ እዩ ሃሌሉያ ንሱ ይጓስ እዩ ንሱ ይመርሕ እዩ ስለዚ ሕዋት በዚ ናይ ዝመርሕ ኣምላኽ በዚ ዘድሕን እግዚአብሔር ሎማዓንቲ ንክርስቶስ ክትቀበልዎ ይዕድመኩም ኣለኹ እቶም ዘለኹም ፀሓፉ ሃሌሉያ ራባ ጂላ ሃዱ ራባ ሼክረ ዴዴቤ ገዴና ማሳንዶሮ ዲያቦስያ ሃሌሉያ ኦ ጎይታ ተባረኽ ማክሮ ዴዴቤ ጂና ማካንዳ ራባጋይ ተባረኽ ኢየሱስ ተባረኽ አቦ ተመስገን አቦ ሃሌሉያ ሬጀለ በገዲላ ባንቶ ሪዳ ዳዳዳዳ ያቦሴ ክራዲላ ባጋዶ ራባሳ ክብርን ኢየሱስ ይኹን ሃሌሉያ ኢየሱስ ክርስቶስ ጎይታ እዩ ክንጽልይና ሃሌሉያ ክንጽልይና እቶም ጎይታ ክትቅበሉ ትደልዩ የእዳውኩም ሓፍ ኣቢልኩም ከምዚ ኢልኩም ጸልዩ እግዚአብሔር አቦ ስለዚ ሰዓት እዚ የመስግነካ ኣለኹ ንስኻ ምእንታይ ክትብል ካብ ሰማይ ሰማያት ናብዚ ምድሪ ወሪድካ ኢኻ ስለ ሓጢአተይ ሞይትካ ስለ ጽድቀይ ስለ ንዓይ ዘለዓለም ክነብር ድማ ተሲኢኻ ኢኻ ሕጂ ድማ ኣብ የማናይ ኣቦ ኮይንካ ምእንታይ ትልምን ኣለኻ ስለዚ ጎይታ ነዚ ኩሉ ይቕበሎ ኣለኹ እስኻ ናይ ዘለዓለም ህይወት ቃል ኣለካ እሞ ናባኻ መፅእ ኣለኹ ልበይ ድማ ይኸፍተልካ ኣለኹ ጎይታይ ኣብ ልበይ ንገስ ኣብ ልበይ ግዝኣኒ ኣነ ሓጢአተኛ ነይረ ኣነ በደለኛ ነይረ ኣነ ፀላኢኻ ነይረ ሕጂ ግን ይምለስ ኣለኹ በደለይን ሓጢአተይን ኩሉ ብደም ኢየሱስ ሕፀበለይ ናብ ምርሳዕ ባሕሪ ደርቤለይ ንስኻ ኣምላኽ ሰናይ ኢኻ ንስኻ ኣምላኽ ሰላም ኢኻ ንስኻ ኣምላኽ ዕረፍቲ ኢኻ እሞ ኣብ ህይወተይ እዚ ኩሉ ስለ ዝኸውን የመስግነካ ኣለኹ ፀጋ ኣብ ህይወተይ ስለ ዝፈስስ የመስግነካ ኣለኹ በኢየሱስ ክርስቶስ ስም ንስኻ ህያው ኣምላኽ ስለ ዝኾንካ ተባረኽ በዛ ሰዓት እዚኣ ድማ ብእምነት ናይ መንፈስካ ሓይሊ ኣብ ውሽጠይ ይቕበል ኣለኹ ስለ ኩሉ ጎይታ ተባረኽ ኣሜን ሃሌሉያ ነዚ ነገር እዚ ዝተቐበልኩም ክብርና ኣምላኽ ይኹን ተሓጎሱ ባህ ይበለኩም ምክንያቱ ካብ ናይ ዘለዓለም ጥፍኣት ናብ ናይ ዘለዓለም ህይወት ስለ ዝተሳገርኩም እግዚአብሔር ሰናይ እዩ ሕዋተይ ነዚ ነገር እዚ ዝተቐበልኩም ሰባት ኮንታክት ግበሩና በዚ ቴሌፎን ኣብ ስክሪን ንፅሕፈልኩም በዚ ቴሌፎን ወይ ድማ ናይ ፌስቡክ ኣካውንት ንፅሕፈልኩም ኮንታክት ግበሩና ንሕና ድማ ክንረኸበኩም ኢና ሃሌሉያ ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ስለዚ ሕጂ ክንጽሊ ኢና ስለ ኩሉ ክንጽሊ ኢና ሕዋተይ ስለ ነፍሳት ክንጽሊ ኢና ስለ ህይወትና ክንጽሊ ኢና ሃሌሉያ ፀጋ እግዚአብሔር ማክሮ ጀለበገዲ ሓይል ኣለዎ
زبتخ حيل اللو زسبر حيل اللو هاللويا رجل بجدي لبان تورو دو بوشاك ردي لباجا جيل هادو رباشي كده بجدي لبوسيا ريبا جانا مان تورو دو بوشاك ردي لباجا جيل لباجا دو نمسا زلوت حيل اللو تسقى أملاخ زقير حيل اللو تسقى أملاخ ماكرو جيل بجدي لباجا انتوز زفوس حيل اللو زناقف دم حيل اللو ماكرو جيل بجدي لباجا انتوز سكرادي لباجايا رجال هادو رباشي كده بجدي لبوشان درباجايا رباجي لبون Labagaduuna mashek rede levegedi labasa kanto rode levegedi abusia. Riga jalabanto se pradi labadi abusia. Bugoita be Jesus Christos sm. Lomma anti nitsili aluna. Bishim Jesus Christos እግዚአብሔር አቦ ኃይል ጸጋኻ በህይወትና ክግለጽ ንጽልይ አለና ንሕና ብጸጋኻ ዝተመላአና ብጸጋኻ ድማ ዝተኸበብና ህዝቢ ኢና ነመስግነካ አለና በጎይታ በኢየሱስ ክርስቶስ ስም ጌታ ሆይ ነዚ ጸጋዚ ኣብ ህይወትና ንኸይግለጽ ዝጋረደ ዘበለ ሁሉ የእንትና ዝሸፈነ ዘበለ ሎማዓንቲ ግና በኢየሱስ ክርስቶስ ስም ቅንጠጥ ንጽልይ አለና ካብዕንትና ይቀንጠጥ አውሽጥና ዘሎ ጸጋ አምላኽ ማዕረኽ እንደይ ዓብ ምዃኑ በመስፈር ክርስቶስ ከም ዝተዋሃበናዮ በኢየሱስ ክርስቶስ ስም እግዚአብሔር አምላኽ ክንሪኦ የእንትና ይከፈት የእንት ልቦናና በሪሁ ተስፋ ጽዋዓና እንታይ ምዃኑ ክንፈልጥ ሎማዓንቲ በኢየሱስ ስም የእንትና ይከፈት በኢየሱስ ክርስቶስ ስም ሎማዓንቲ ይጽልይ አለሁ አቦ ኣብዚ ስክሪን ዝሪኡ ዘለው ሕዋት በኢየሱስ ክርስቶስ ስም ኃይል ጸጋኻ በኃይል አብይወቶም ይገለጽ ኃይል ብርሃንካ በኃይል አብይወቶም ይገለጽ ብሽም ኢየሱስ ክርስቶስ ጌታ ሆይ ናይ ፈውሲ ጸጋ ዝደልዩ በኢየሱስ ክርስቶስ ስም በዚህ ሰዓዚ ፈውሲ ክኾን አብይወቶም ንጽልይ አለና በካንሰር ዝሳቀዩ በኤችአይቪ ዝሳቀዩ ሕማም ኩሉ በኢየሱስ ስም በዚህ ሰዓዚ ኃይል ጸጋ ናይ ፈውስኻ ይገለጽ አብይወቶም ፈውሲ ይኹን አብይወቶም ብሽም ኢየሱስ ክርስቶስ ኃይል ጸጋኻ ይገለጽ ብሽም ኢየሱስ ክርስቶስ በዚህ ሰዓት ጌታ ሆይ ብጭንቀት ዝሳቀዩ ዘለው ጌታ ሆይ ዝተፈላለየ ሰላም ብምስዓን ዕረፍቲ ብምስዓን ዝሳቀዩ ዘለው ሕዋት በኢየሱስ ስም ናይ ሰላም ጸጋኻ ክግለጸሎም ንጽልይ አለና ብሽም ኢየሱስ ክርስቶስ ናይ ሰላም ጸጋኻ ይቦቶም ይገለጽ ብሽም ኢየሱስ ክርስቶስ ብጸጋኻ ከም ዝተኸበቡ ብሰላምካ ከም ዝተኸበቡ ብዕረፍትኻ ከም ዝተኸበቡ በዚህ ሰዓት ብሽም ኢየሱስ ክርስቶስ ክግለጸሎም ንጽልይ አለና Rapa jilaba dina maso pradila bagadosia rejele vegedila pa pradila bagina hagona mashekrede le vegedina masia ropo jele vegedila bagantoro de vegedia basakanda la rusia ripa gaduna haduna mashekra baba rabashi pradila bagadosia bugoita be ኢየሱስ ክርስቶስ ስም በኢየሱስ ንብላለና ኃይል ጸጋኻ ሎማዓንቲ በህይወትና በኃይል ክግለጽ ንጽልይ አለና አቦ በኢየሱስ ክርስቶስ ስም ጌታ ሆይ ኣብ ዝተፈላልየ ስፍራ አምንኸደሉ ሞጎስካ ስለዘለና ነመስግነካ አለና ኣብ ዝኸዶ ኩሉ ስፍራ ሞጎሱ ስለዘመልአለይ ሞጎሱ ስለዘመልአለይ ንበል ሃሌሉያ ሞጎስ አለና አነ ንበል ሃሌሉያ ኃይል አምላኽ አለና አነ ንበል ሃሌሉያ ጸጋ አምላኽ ዝተኸበብኩ ሰቢ አነ ንበል ሃሌሉያ ራጂላ ባዱና ማሴክ ራዲላ ባጋዱላ ቦሲያ በብራዲላ ባጋዱና ማሼክ ራዲላ ባጋዲያ ቦሲያ በኢየሱስ ክርስቶስ ስም በዚህ ሰዓት ንጽልይ አለና ኩሎም ጌታ ሆይ በክርስቶስ ኢየሱስ በጸጋ ዝተመልኡ ንጽልይ አለና ኣብ ኩሉ ስፍራ ዝኸድዎ ጌታ ሆይ መጎሶም ስለዝኾንካ ተመስገን ሎማዓንቲ ኣብ ዝኸድዎ ነዚ መጎሱ ዝቆጽሩሉ ሓሳብ ክህልዎም ብሽም ኢየሱስ ክርስቶስ ንጽልይ አለና በጎይታ በኢየሱስ ስም ኣብ ህይወቶም ተአምራት ክኸውን ትእምርቲ ክኸውን ብሽም ኢየሱስ ክርስቶስ ንጽልይ አለና በኃይል መንፈስካ ዝተልዓለ በኃይል ጸጋኻ ዝተልዓለ ጌታ ሆይ ክሳብ ኣብ ህይወቶም كون بقى تأمرات كونو እግዚአብሔር አምላክ ዝድነቁ እግዚአብሔር አምላክ ተአምራት ከውን ንጽልይ አለና በኢየሱስ ክርስቶስ ስም ትእምርቲ ይኹን ኣብ ህይወቶም በኢየሱስ ክርስቶስ ስም ጌታ ሆይ ኣብ ስርሖም ይኹን ኣብ ዝኸድዎ ስፍራ ይኹን ጌታ ሆይ ኣብ ኢንተርቪው ዝገብሩሉ ስፍራ ይኹን ጌታ ሆይ በኢየሱስ ክርስቶስ ስም ሞጎስካ በኃይሊ ኣብ ህይወቶም ክግለጽ ንጽልይ አለና ናይ ሞጎስካ ጸጋ በኃይሊ ኣብ ህይወቶም ክግለጽ ንጽልይ አለና ራፓጋጂላ ሃዱራባሼክ ደለበገዲያ ባሳንዶር ዲለቤሲያ ሃሌሉያ ሃሌሉያ ክብር እግዚአብሔር ክብር ኢየሱስ ማሶ ፕራዲዳ ባሲያ ፓንዳላቦ ሼካ ዳባጋዲያ
ተመስገን ኢየሱስ ተባረኽ ኣቦ ስለዚ ሰዓት ዝጎይታ ነመስግነካ ኣለና ጸጋኻ ብሕይወትና ስለዘፍሰስካልና ብክርስቶስ ኢየሱስ ነመስግነካ ኣለና እቲ ኣባና ዝጀመርካዮ ሰናይ ግብሪ بكريستوس يسوع كسام مصعد كريستوس ስለዚህ ፍጹም ጌታ ሆይ ነመስግነካ ኣለና ኃይሊ ናይ ጸጋኻ አብይወትና ተገሊጹ ከነ ቡህ ነብር ዕድል ስለዝኸፈትካልና ፌቨር ስለዛብካና ነመስግነካ ኣለና ጌታ ሆይ ነመስግነካ ጌታ ሆይ ነባረኸካ በዚ ሰዓት እዚ ንስኻ ሕያው አምላኽ ስኻ ዓቢ አምላኽ ክነስኻ ንዓና እግዚአብሔር አምላኸይ ኣብ ጸጋኻ ክንነብር ጸጋ ስለዛብካና ነመስግነካ ኣለና ክእለት ስለዛብካና ነመስግነካ ኣለና ጉልበት ስለዛብካና ነመስግነካ ኣለና በኢየሱስ ስም አሜን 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 ሃለ ኃይል ክግለጽ እቲ ትደልይዎ ነገር ናይ ጸጋ አምላኽ ኣብ ሕይወትኩም ክግለጽ ብምቕጻርኩም ጥራሕ ኣብ ሕይወትኩም ክግለጽ ጽባሕ ኖርማል ሰባይኮምኩም ክትከዱ ከለኹም ኣብ ኩሉ ስፍራ ጸጉ ኣባኹም ምህላው ስለትቆጽሩ ነገራትኩም ተኻናዊ ንኽጸንሐኩም ኣብ ሕይወትኩም ደሊኹም ክትስእንዎ ኢኹም ጸላኢኹም ሃሌሉያ እቲ ደሸገረኩም ሕማም ደሊኹም ክትስእንዎ ኢኹም እቲ ደሸገረኩም ባህሪ ደሊኹም ክትስእንዎ ኢኹም እቲ ደሸገረኩም ኩነታት ደሊኹም ክትስእንዎ ኢኹም ምናልባት ሎም መዓልቲ ኣብ ቤትካ ሰላም ሲኢንካ ክትህልው ትኽእል ኣብ ቤትኪ ሰላም ሲኢንካ ክትህልው ትኽእል ናይ ሰላም ጸጋ ኣብ ቤትኪ ኢየሱስ ስለዝኣተወ ግን ከይተረዳእክ ሎም መዓልቲ ካብ ቤትካ ክወጽእ እዩ ካብ ሕይወትካ ክወጽእ እዩ ስለዚ ሎም መዓልቲ ደስ ይበለኩም ተሓጐሱ ብእግዚአብሔር ባህ ይበለኩም ብኡ ተቓኒኹም ብኡ እናዘመርኩም እናመስገንኩሞ ሕደሩ ሃሌሉያ ክብርን እግዚአብሔር ይኹን ኢየሱስ ክርስቶስ ጎይታ እዩ ጎይታ ይባርኽኩም ኣዝይኹም የፍቅረኩም ኣዝየ የኽብረኩም ሃሌሉያ ስለዚ ብኡ ደስ እንዳበለኩም በዚ ጎይታ እዚ ሕይወትኩም ዘመንኩም ኩሉ ንበሩ ኣሕዋተይ ብጎይታ ባህ እንዳበለኩም በቃ ከምኡ እግዚአብሔር ፀውዒና እናተሓጐስና ባህ እንዳበለና እናዘመርና ብኡ እናሰሓቕና ክንነብር ይፀውዒና ሃሌሉያ ሰባት ድማ ንዓና ምስ ረኣዩ ይገርሞም ማለት እዩ እዚ ሰብ እንታይ ይረኺቡ ተይሉ ጸጋ አምላኽ ረኺቡ ሃሌሉያ ስለዚ በዚ ጸጋ እዚ ድማ ንሕና ንኻልኦት እንታይ ንኸውን ምድሓን ንኸውን ማለት እዩ ክብርን እግዚአብሔር ይኹን ንኸምዚ ኢና ተፀውዒና ኢየሱስ ክርስቶስ ጎይታ እዩ ስለዚ ክንጽልይና ብዛዕባ ናይ ሞባእን ዕሽርን ድማ ኣሕዋተይ ሃሌሉያ ስለዚ ንቤት ኣምላኽ ኢልኩም ዘምጽእሞ ሞባእን ዕሽርን ድማ ኣሕዋት በዚ ኣብ ታሕቲ ስክሪን ጽሕፈልኩም ናምበር ናኡ ክትልእኽዎ ትኽእሉ ኢኹም ስለዚ ናኡ ክጽሕፈልኩም ኣብ ስክሪን ናኡ ልኣኽዎ ሃሌሉያ ብሓባር ኮይና ድማ ስለዚ ሞባእን ዕሽርን ከዓ ክንጽልይና ሃሌሉያ ራሳካ ታራባጋዲ ላቦሼ ክሬዴል በገዲ ያቦሻንዳ ረባጋዲ ያቦሲያ ሪፓጋዲ ላቦሴ ክራዲ ላባጂና ሃዶራ ቦሼ ክራዲ ላባጋዶና ማንታ ጎይታ ነባረኸካ ኣለና ስለዚ ሞባእን ዕሽርን ድማ ንጽልይ ኣለና ብጎይታ በኢየሱስ ክርስቶስ ስም ኣቦ ጌታ ሆይ ከምቲ ቃልካ ዝብሎ ሰማያት ከፊትካ እግዚአብሔር አምላኸይ ክትባረኸና ፈቲኻ ኢኻ ነዚ ዕድል ዝኸፈትካልና ግን ጌታ ሆይ ሞባእና ዕሽርና ናብ ቤትካ ክነምጽእ እሞ ብኡ ድማ ክትባረኸና እሞ ጌታ ሆይ በኢየሱስ ስም በዚ ሰዓት እዚ ጌታ ሆይ ነዞም ሞባኦምን ዕሽሮምን ክህቡ ተዳልዮም ዘለዉ ኣሕዋት በኢየሱስ ስም ከም ቃልካ ክትባርኾም ንጽልይ ኣለና ከም ቃልካ እግዚአብሔር አምላኸይ ሕማም ካብ ሕይወቶም ክንቀል ንጽልይ ኣለና እግዚአብሔር አምላኸይ በኢየሱስ ስም መንገዶም ኩሉ ዝቐንዐ ይኹን ጌታዊ ጉዳያቶም ኩሉ ዝቐንዐ ይኹን በኢየሱስ ክርስቶስ ስም እግዚአብሔር አምላኸይ ኃይሊ ብርሃንካ ኣብ ሕይወቶም ይገለጽ ኃይሊ ናይ ጸጋኻ ኣብ ሕይወቶም ይገለጽ በኢየሱስ ስም ብሩኻት እዮም እሞ ባርኮም ጌታ ሆይ በኢየሱስ ስም ካብ በረኸት ናብ ካልእ በረኸት ኣሳግሮም ካብ ካልእ ፕሮስፐሪቲ ኣሳግሮም ጌታ ሆይ በኢየሱስ ክርስቶስ ስም ጌታ ሆይ ስለ ሁሉ ንባረኸካ ኣለና ስለዚ ሁሉ ፕሮግራም ድማ ነመስግነካ ኣለና ጌታ ሆይ ምሳና ስለ ዝጸንሐካ ተመስግን ምሳና ስለ ትህሉ ድማ ነመስግነካ ኣለና ብሽም ወድኻ ኢየሱስ ክርስቶስ አሜን አሜን አሜን